Thank you for coming, everybody. ሽመይ ኣድሓነት ዘርኣብርክ ይበሃል። ካብ ከተማ ኣትላንታ እየ ዝመፀኩም ዘለኹ ሎማዓንቲ። ከም ትፈልጡኒ ገለኹም ናይ ስነ ኣእምራዊ ኣማኻሪት ወይ ኣሰልጣኒት ወይ licensed professional counselor and life coach እየ። ኤፕሪል ናይ ኣህግራዊ መዓልቲ ወይ ኣህግራዊ ምንቃሕ ኣውቲዝም ወርሒ ስለ ዝኾነ፣ በዚ ምኽንያት እዚ ምስ ምንቃሕ ንሕብረተሰብና ነቒልና ማለት እዩ። ንሎማዓንቲ ንክብርቲ ጋሻይ ብሓደ ኮይንና ክንሰርሕ፣ ምስ ክብርቲ ጋሻይ ብሓደ ኮይንና ክንሰርሕ መሪፅና ማለት እዩ። እዚ ተበግሶ እዚ ከዓኒ ንሕብረተሰብና ካብዚ ናይ ስቲግማ ወይ ከዓኒ ናይ ኣበር ወይ መፃጊ ሴርና ነቲ ምንቃሕ ናይ ኣውቲዝም ክንቅፅሎ ተበጊስና ኣለና ማለት እዩ። ናይ ሎማዓንቲ ጋሻይ ስፔሻል ኒድስ ኣውቲዝም ጅግና ኣደ ወይ warrior mom, advocate and community educator and supporter and one of my inspirational ሓበሻ women ሊያ ስዩም ተስፋ እያ። ኣብ ከባቢ ዳላስ ቴክሳስ ወይ ዳላስ ፎርት ወርዝ ዘለኹም፣ ብፍላይ እዞም ስፔሻል ኒድስ ዘለኩም ቆልዑ ብዙሓት ትፈልጥዋ ኢኹም። Not only that, ኣብ ዓዲ ዓዲ every state እንዳኸደት ብዛዕባ ናይ ኣውቲዝም ስፔሻል ኒድስ ኣስተምህሮ ትህብ ማምያ ኣደ እያ ማለት እዩ። ሊያ ተስፋይ፣ ብጣዕሚ የቐንየለይ ክብለኪ ይደሊ፣ ዕድመይ ኣኽቢርኪ ብምምፃእኺ፣ especially because last minute ስለ ዝነበረ እዛ ኤፕሪል ከተወደአት ከላ ክንገብራ ኢለ እየ። Thank you፣ የቐንየለይ ኣኽቢርኪ ብምምፃእኺ ማለት እዩ። And please ከየበልና ከይደንጎና ከዓኒ ምስ ነብስኺ ኣላልይና ሊያ። Thank you. ኦኬ፣ ኣድሓነት፣ first of all ብጣዕሚ የመስግነኪ ኢንቫይት ስለ ዝገበርክኒ። ፈርስት ክዛረብ ዘለኒ ትግርኛ ፅቡቅ ኣይኮነን ዝዛረብ፣ ግን it's gonna be funny። ትግርኛን ኣምሓርኛን እንግሊሽን እንዳወሰኽና ኢና ንዛረብ። ብዙሕ ግዜ ኣድሓነት እየ ድብላ ኣነ። ከማኺ እንድሕር ዝዛረብ ክኢለ ምተዛረብኩ፣ ግን ትግርኛ ኣብዚ ዓዲ እየ ተማሂረዮ። ቅድሚ ሰቡን ምዛረብ it's a little hard for me፣ ግን እቲ ሜሴጅ ፅቡቅ ሜሴጅ ስለ ዘለና ኣድሓነት ብዙሕ ተምህርያ፣ ኣነ እውን ካብ ዘለኒ ኤክስፒሪየንስ ሼር ክገብረኩም ብጣዕሚ ስለ ዝደሊ ቀሪብ እምበር ናተይ ትግርኛ it's funny, too funny። ግን thank you so much። ከምዚ ኣድሓነት ከም ዝበለቶ ኣብ ዳላስ እየ ደቕመጥ። ኣብ ዳላስ ፎርት ወርት ብዙሕ ዓመት በዚ ኦቲዝም ሰሪሕና ኢና። ኦርጋናይዜሽን ኣለና። I'm married. My husband is ገነነ ተስፋ። ደቀይ ኣርባዕተ ቆልዑት ኣለውኒ፣ ክልተ ኣዋልድን ክልተ ወዳትን ኣለውኒ። ስድራ ቤተይ እውን ኣብ ዳላስ እዮም ዝቕመጡ። ብትምህርተይ ነርስ ኣብዚ ዓዲ እየ ተማሂረ። ካብኡ ነርስ ፕራክቲሽነር እውን ኮይነ 2 ዓመት ሰሪሐ ኣለኹ። ካብኡ ብዛዕባ ናይ ኦቲዝም ብዛዕባ ናይ ደቀይ ገዲፈዮ፣ እቲ ስራሕ ገዲፈዮ ምስኦም እየ ዝውዕል። ክውዕል I stopped working ማለት እዩ። Okay, that's amazing. That's amazing. Thank you. Just being a nurse is amazing already. So, by the way, ትግርኛኺ ጽቡቕ ኣለኺ። እቲ መሰጅ እንዲ ዘድሊ፣ ናተይ ትግርኛ ከዓ ትፈልጢ ኢኺ። ኩሉ ሰብ ኣብዚ ድመፅእ ከዓ ተዓዛቢና ናተይ ትግርኛ ከመይ ምዃኑ ስለ ዝፈልጥ፣ you're in a safe place. You're good. Everything is Okay. So ክሓተኪ ካብ ዝቢለ ናብዚ ኣውቲዝም፣ ናይ ኣውቲዝም ዓለም ወይ ከዓኒ ኣውቲዝም ወርልድ ንብሎ መዓስ መፂ፣ ብኸመይ ከመፂኺ ናብኡ? ኦኬ፣ ክንደይ ዓመት ደቀይ 21 ገይሮም ከም ዝበልኩም ኣርባዕተ ቆልዑት ኣለውኒ፣ ክልተ ኣወዳት፣ ክልተ two girls። መንታ 21 year old፣ 21 ዓመት ዘለዎም መንታ ወዲ ኣወዳት ኣለዎም። ክልቲኦም እውን ኦቲዝም ኣለዎም። ንሳቶም ንእሽተይ ተቐዲሞም ፕሪመቹር እዮም ተወሊዶም። ንእሽተይ ነይርዎም ግን ኣይተዛረቡን። 18 ማንት ከለዉ ኣነ ጠርጢረ፣ ግን ሰብኣየይ ሓኪም እዩ እሱ ባዕሉ፣ ግን ሰብኡት ንእሽተይ ከማና ከም ኣደ ይኾኑ፣ ንሕና ኢንስቲንክት ኣለና። ነገር ደቅና ክኾኑ ከለዉ ዝስምዓና ነገር ኣለዉ። ዲና ገብራ ገለ ግዜ ግን ተሰሚዑኒ ነይሩ 18 ማንት ከለዉ ዲፍረንት ከም ዝኾኑ። ዓባይ ጓለይ 5 ዓመት ነይርዋ እሞ ንሳ ቀዲማ ተዛሪባ፣ ኩሉ ነገር ፋስት ነይራ። እኛ ገለ ኣዛሪብናያ ገለ ብል ኣማርኛን እንግሊሽ ፅቡቅ ትዛረብ። ንሳቶም ግን ቀስ እንዳበሉ ከሉ ኮንሰርንድ ኮይነ ነቲ ሓኪም ኣዛሪበዮ። እቲ ሓኪም ግን ደሓን እዮም፣ ፕሪሚ ስለ ዝኾኑ እዮም፣ ኣይትብሊ ገለ፣ እንድሕር ደሊኺ ቀስ እንዳበልና ንሕግዞም ገለ ኢሉኒ። ሰብኣይ እውን ሌብል ኣይትግበር እዮም፣ እዚኣቶም ቆልዑት ደሓን እዮም ደለው፣ ስራሕ ክግበር ኢሉኒ። ግን ኣነ ብልበይ ከተሰሚዑኒ ሓደ ነገር ከም ዘለዎም። ሶ ብኣይ 3 ክኾኑ ከለዉ ኣነ ባዕለይ ከይደ፣ ሰብኣይ ኣይነገርኩዎን። ኣብ ቤት ትምህርቲ ሪኦሞም፣ እዚኣቶም ቆልዑት ሓገዝ የድልዮም እዮም። ካብኡ እንታይ ተሰሚዑኒ ኣነ፣ ካብ ሓደስ ክልተ እዮም ደቀይ፣ ቀልጢፈ ክሕግዞም ኣለኒ። ከመይ እዩ ድኸውን እዚ? እምበር ብዙሕ ግዜ ዲናያል ሜቢ 1 or 2 weeks ኣይከውን። እግዚኣብሄር ሲ እዚ ንዓይ ኣምፃእለይኒ፣ ንምንታይ፣ እንታይ ገይረ ጥፍኣት ዓይነት ኣስተሳሰብ ነይሩኒ። ግን ቀልጢፈ ኣበይ ከይደ ክሕግዞም ኣለኒ። ሰብ ኣቦኦም ስቕ ኢልኪ ኢኺ በሃላይ ነይሩ። እቲ ዶክተር እውን ክሕግዘኒ ብዙሕ ኣይበለን። ሌትስ ዌይት ዓይነት። ኣነ ግን ዝኾነ ኧርጀንሲ ተሰሚዑኒ፣ ሓደ ነገር ክገብር ከም ዘለኒ ተሰሚዑኒ። እቲ ብዙሕ ግዜ እውን ሓዚነ፣ ከቢድ እዩ። ክልተ ደቂ ሕሙም ከይኮነ ሽግር ኣለዎም እንድሕር ተባሂልኩም it's very hard። ግን ኣነ እንታይ ኢለ ክሕግዞም ኢለ እየ ቀልጢፈ። ካብቲ ናይ እንታይ ኣነ እዚ ከምዚ ኮይነ ካብ ምባል ቀልጢፈ እንታይ ክገብረሎም፣ እዚኣቶም ቆልዑት ሲ ከመይ ድሕግዞም፣ ኣብኡ እየ ቀልጢፈ በፂሐ። እሞ I struggled ናይ ብሓቂ። ከምዚ ዲፕሬሽን እውን ሒዙኒ ነይሩ ናይ ብሓቂ ክሰምዕ ከሎ፣ ከመይ ይኸውን ይብል። ግን ካብኡ ዘውፅኣኒ ኩሉ እንታይ ክገብር፣ እንታይ ደቂ ብኡ ፎከስ ስለገብርኩ እሱ እዩ እቲ ምስራሕ፣ እቲ ምድዋል፣ እቲ እንታይ ድገብር፣ እዚ እንታይ ሪሰርች ምግባር ካብቲ ዝነበርዎ ሓዘን ኣውፅኡኒ ክብል እየ። ንኩሉ ሰብ ከምኡ ኣይኮነን ከም ትፈልጥዮ ኣድሓነት። ግን ንዓይ እዚ ዓይነት እግዚኣብሄር ሂቡኒ እየ ድብል። ከምኡ እዩ ንኩሎቶም ነቶም ደቂ ዳያግኖስ ዘለዎም ከምኡ እዩ ድብሎም። ፎከስ ግበሩ እንታይ ከም ንገብር። እቲ ወደይ ከምዚ ኮይኑ ንምንታይ ዓይነ ዋይ ሚ ትበሃል ነገር ብዙሕ ኣይነጥፍኣላ። ቢኮዝ እቲ መልሲ የለን ኣብዚ ምድሪ። ኤነርጂ ኣብኡ ንገብር እየ ድብል። ከምኡ እየ ገይረዩ። ካብኡ ምስ ፈለጥኩ ክሳብ ኣብ ቤት ትምህርቲ ጀሚሮም ብዙሕ ዓመት በቃ ካብ ቴራፒ ንቴራፒ እንዳበልና ብዙሕ ግዜ ኣቢለ ኣቦኦም እውን ተረዲእዎ ብዙሕ ሓጊዙኒ። ኢንሹራንስ ኣይከፍል ነይሩ እቲ ሓገዝ ናይ ኦቲዝም፣ ብዙሕ ባዕልና እንዳኸፈልና ኢና ጌርና ኣሎ። ቀስ እንዳበልኩ በቃ እቲ ኦርጋናይዜሽን ከመይ ከም ዝገበልኩ ክነግረክ ድየ ሕጂ ወላ? Well, we'll get there though. ግን መጀመርያ እንታይ ኣቢለ፣ that's amazing by the way. It's ብጣዕሚ amazing ተኣሽሙ። ትግርኛ ኸ is amazing. ረሲዕክዮ ስለ ዝኾንክ it's amazing. Let me just say that. ግን መጀመርያ ከምቲ ዝበልክዮ ዋላ ንዓይ ከማን ከምቲ ዝበልኮ መብዛሕትኡ ግዜ I think ኣንስቲ especially ኣነ ንስኽን ከም ኣደ ማለት እዩ ኢንስቲንክት ኣለና፣ ከምቲ ዝበልክዮ ኢንስቲንክት ኣለና ዝነግረና something is not right። ዋላ ተደይፈለጥናዮ ከማን፣ ዋላ ብዛዕባ ኦቲዝም ተደይፈለጥና something is not right፣ ዝኾነ ነገር ኣሎ ንብል ኢና። መብዛሕትኡ ከዓኒ ሕብረተሰብና ዋላ ፋሚሊ ዋላ እቶም ኣቦታት ማለት እዩ፣ ሓደ ሓደ ግዜ እንታይ ኢኺ ክትብዮም ደሊኺ፣ ፅቡቕ እንዲዮም ገለ እዮም ድብልኻ ማለት እዩ። It seems the same similar ኣሽሙ ማለት እዩ ኣለና። ከምኡ the same thing ናይቲ ዶክተር እውን the same ኣለና ማለት እዩ። እቲ ዶክተር ግዜ ሃብዮም ይብልኻ ማለት እዩ። ብዙሕ ኣነ ከም ደበለኒ ከማነይ ብዙሕ ግዜ ሃብዮ ይብልኻ። ኣብዚ ሕጂ ግዜ ከም ትፈልጥዮ ከዓ ግዜ ብጣዕሚ ወርቂ እዩ ንዓና፣ ግዜ ነዚኦም ቆልዑት ማለት እዩ። ግን እቲ ከምቲ ዝበልክዮ መጀመርያ ክትሰምዖ ከለኻ ሲ ነንዶ ክልተ ቆልዑት ሲ፣ ኣነ ከማን ሓንቲ ቆልዓ ሲ ብጣዕሚ ይስምዓካ እዩ፣ ሓዘን ይስምዓካ እዩ። ሞር ከዓኒ I think ሞር ከዓ እንታይ እዩ፣ እንታይ ከመይ ገይረ ነዚስ ክፈብሎ እየ፣ ከመይ ገይረ፣ because ፍልጠት ስለ ዘይብልና ማለት እዩ። እሱ ከምቲ ዝበልክዮ like እንታይ ሓጊዝኪ ንዓኺ? መብዛሕትኡ ግዜ especially ሓበሻ ሲ ኣይንፈልጥን ኢና ብዛዕባ ኦቲዝም። ብዛዕባ ኦቲዝም ትፈልጢ ነርኪ ዲኺ ቅድሚኡ ወይስ እንታይ ሓጊዝኪ ንዓኺ ኣብቲ ባዕለይ ከምቲ ዝበልክዮ ክሲ ኣብ ዲፕሬሽን ኣብ ዓቢ ተኣሽሙ ኢኻ ኣታቱ። Sorry, go ahead. ኣብ ነርሲንግ ስኩል ኮና ኣብቲ ሕክምና ብዙሕ ኣየምህሩናን ነይሮም ቀደም። ኦቲዝም ክትሓስብዮ ከለኺ ኣብ ነርሲንግ ተማሂርና ኮፍ ኢሎም በቃ ንበይኖም ዝፃወቱ ሰብ ኖባዲ ታች ክገብሮም ገለ ዘይደልዩ ከምኡታት እዮም ኣምሂሮምና። ሶ ኩሉ ሳዕ ደቀይ እኮ ይፈትዉኒ እዮም፣ ይሓቕፉኒ እዮም፣ ብጣዕሚ ታች እዮም፣ ይስእሙኒ እዮም። They're very social እሞ ኦቲዝም ክኸውን ኣይክእልን በሃለይቲ ነይረ። ሪሰርች ገይረ እዮም። ዳሕራይ ቀስ እንዳበልኩ እንታይ ገይረ፣ ሰፖርት ግሩፕ ናይ ፃዕዱት ነይሩ፣ ኣብኡ ከይድ ጀሚረ። ክሪኦም ከለኹ ክዛረቡ ከለዉ ደቆም ከመይ ከማይ እዮም፣ ገሊኦም ላቪንግ እዮም፣ ገለ እዮም። እቶም ስድራ ቤት እዮም ብዙሕ ሓጊዞም። ንኡ እየ ሰፖርት ግሩፕ ገይረ። ንምንታይ ካብቲ ሕክምናን ካብ ቤት ትምህርትን ኩሉ ኢንፎርሜሽን ኣይንረኽቦን ኢና። ሰፖርት ግሩፕ ኣነ ዝገበርክዎ ድማ ኣነ ቋንቋ ዛረብ እየ፣ ኣብዚ ዓዲ እየ ነርሲንግ ኩል ከይደ፣ ኣካባቢ እውን ብዙሕ ሰብ ደሎ ዝዛረቡ እዮም፣ ምሳይ ነርሲንግ ተማሃሩ ገለ ስለ ዝነበሩ ኣብቶም ፃዕዶት እየ ኣትየ። ናይ ሓበሻ ግሩፕ ኣይነበረን። ሕጂ ኣነ ደቀይ ክዓብዩ ከለዉ ንኡ ኢለ ሕጂ እስቲ ቋንቋ ዘይዛረቡ ህዝብና ኢንፎርሜሽን ደይብሎም እቲ ሪሶርስ ደይብሎም ሲ ኣነ ሪሶርስ ክኾነሎም ናብቲ ኢንፎርሜሽን እንዳተምሃርክዎ ክህቦም ኢለ እቲ ሰፖርት ገይርዮ። እንታይ እዩ ደሎ ሕጂ እውን ብዙሕ ኢንፎርሜሽን ብዛዕባ ደቅና፣ ብዛዕባ እንታይ ከም ገብረሎም፣ ብዛዕባ ትምህርቲ ቤት ከመይ፣ ቤት ትምህርቲ እንታይ ኢልና ንዛረበሎም ዝበሃል ካበይ ኢና ንምሃሮ? ካብ ካልኦት ካባና ከማና ከም ዝበሉ ስድራ ቤት ኣዴታት ሰፖርት ዝገብሩ ካብኡ እዮም። ኣነ ካብኡ እየ ተማሂረዮ። ክዝኦም ክኸውን ከለኹ ብደንቢ ሓጊዙኒ። እቲ ኣነ ናይ ብሓቂ I don't know if it's right or not፣ እቲ ናይ ላይፈይ ቀደም ዝነበረ መሓዙተይ ገዲፈዮ። ንምንታይ ዝሕግዘኒ it wasn't building me up። ኩሉ ሳዕ ናታ ወዳ ከምዚ ናይ ደቃ ከም ኮነ ኣነ ደቀይ ንድሕሪት ተሪፎም ኢለ ብዙሕ ግዜ ከይሓስብ ገዲፈዩ። I change my world into the autism world። ጽቡቅ እዩ ክብል ኣይኮነ፣ I'm not saying that፣ ግን ምስ ገበርኩ I got immersed into autism totally። My ላይፈይ መሓዙተይ ንሳቶም ቶም መማሕራን ኮይኖም ብዙሕ ግዜ ዘሕልፈሎም because I wanted so much to help my kids። እና እቲ ሓጊዙኒ እቲ ኣብቱ ተቐቢለዮ። ኦኬ፣ ንደቀይ ኢንፎርሜሽን ካብዚ ዝረክብ እዚ ኣብዚ ዝውዕል ኣብዚ ምስኦም እዮም ዝዛረብ ኣብቲ ሪሰርች ዝገብር ከምኡ ኢለ ንኩላትና ከምዚ it's not gonna work፣ ግን ንኣይ ንሱ እዩ ሓጊዙኒ እየ ድብል። And then when, yeah. That's amazing. So ካብዚ ተቢልኪ ኢኺ ማለት እዩ the same thing ከምዚ ኣነ ድብሎ ሓበሻ ሲ የለን anyway ከምኡ። I don't know ኣብቲ ሽዑ ግዜ ከማ ናይ ሓበሻ እንድሕር ነይሮም ዋላ ተሃለው ዋላ special needs ዘለዎም ሲ ኦቲዝም ዘለዎም ኦፕን ኮይኑ ሰብ ሓበሻ ኣይብልኒ። ዋላ ኣብዚ ዘለኽዎ ዓዲ ሕጂ ከም ትፈልጥዮ ኦፕን ኮይኑ ኣይብልኒ። It's rare that ንሕና ሕጂ ኦፕን ኮይና ንስኺ ካብ ቀደም ኣትሒዝኪ ኦፕን ኮይንኪ ማለት ኢኺ። The same thing ንዓይ ማለት እዩ። ኣብ ኦንላይን ኮይነ ክዛረብ ገለ ንገሊኡ ብጣዕሚ ተኣሽሙ እዩ። ግን that's why ብጣዕሚ ከመስግነኪ ይደሊ። ስለምንታይ ካባና ቢልና ሲ ዝኾነ ነገር እንድሕር ሓቢእካዮ it's not ጽቡቕ ነገር ኣይኮነን። Right? ተቐቢልካዮ መጀመርያ ኣይተቐበልካዮን ዘለኻ፣ እንድሕር ሓቢእካዮ ኣይተቐበልካዮን ዘለኻ ማለት እዩ። Right? ግን እንድሕር ተቐቢልካዮ you don't have ክትሓብኦስ ኣየድለይካን እዩ። ተቐቢልካዮ ሲ መልሽካ ትሰርሓሉ ኣለኻ ማለት እዩ። ናተይ ኦኬ ንድህቦ የብለይን ተቐቢልናዮ ሲ ኦኬ ሕጂ ኸ እንታይ ክንገብር ኣለና? ዝኾነ ነገር ክትሕግዞ እንድሕር ሶልቭ ክትገብሮ ደሊኻ ወይ ከተመሓይሾ ደሊኻ መጀመርያ ክትቀበሎ ኣለካ። ኦቲዝም ኣለዎም ኢልካ which is ብጣዕሚ ኣሸጋሪ ሃርድ ምሽ? It is. Exactly። ሳብ መጀመርያ ክንገብራ ዘለና ማለት እዩ። ካብኡ ከዓኒ ተቐቢልክዮ ሲ ካብኡ ከዓኒ you know what ኣብቲ ሓገዝ ደቀይ ኣብቲ ሓገዝ ዝረኽብሉ ደቀይ ኣብኡ ኣብቲ ዓለም እቲ ኣብኡ ክኣትየ ኢልኪ እቲ ካልእ ዓለም ዝነበርክዮ ገዲፍክዮ ማለት እዩ። ብዙሕ መስዋእቲ እዩ፣ ብዙሕ ሳክሪፋይስ ክቢልኪ ማለት እዩ። ግን ከምኡ ስለ ዝገበርኪ ከዓኒ obviously ደቅኺ ኣብቲ ዝብፃሕ ኣቢሎም ማለት እዩ፣ ኣብ ዝተመሓየሸ ተኣሽሙ በፂሖም ማለት እዩ። So which is ንኩሉ ሰብ ከምኡ ኢና ንብሎ። ስለምንታይ there's ዓለም ኣሎ እንደ ኩሉ ዓለም ናይ ኦቲዝም ዓለም ከ ኣሎ። ስለምንታይ እቲ it's not መሪፅናዮ ኣይኮናን፣ it's more of ተመሪፅና ኢና፣ you know፣ እንድሕር መሪፅናዮ ኣይኮናን። እንድሕር ወሪድካ ግን ኤክሰፕት ጌርካዮ ክትኣትዎ ኣለካ። ንምንታይ ዝተመሓየሸ ህይወት ምእንቲ እቶም ቆልዑ ክረኽቡ ማለት እዩ። እና እቶም ቆልዑ ጥራሕ ዘይኮኑ ከዓ እስኻ ከዓኒ ዝተመሓየሸ ህይወት ክህልወካ ንኩልኻ። ብኸመይ ኣቢልኪ ማለት እዩ? ከመይ ጌርኪ ናብቲ ተኣሽሙ ንእሰደን ከመይ ጌርኪ ናብዚ I know ብዙሕ ብተኣሽሙ ከም ደበልኮ ማለት እዩ። I know ኣብ ዳላስ ብዙሕ non profit organization ወይ NGO ኣለኪ፣ non governmental organization፣ ናይ ውልቃዊ ናይ ውልቂ ተኣሽሙ ጥቕሚ ዘይብሉ ማለት እዩ፣ ብጋቨርንመንት ፋንድ ዝተገብረ ኣለኪ ማለት እዩ። ብኸመይ ናብኡ ኣቲኺ? እዚ ኩሉ ሰጊርኪ ንደቅኽን በዚ and then እሞ ከዓ ክልተ ቆልዑት ኣውቲዝም፣ I cannot imagine። ኣነሲ ክልተ ቆልዑት ኣውቲዝም special needs ዘለዎም ኣለዎ ማለት እዩ። ብኸመይ ናብዚ ኣቲኺ? How did you choose? Because ምርጫ እዩ። ከመይ ጌርኪ መሪፅኪ ናብኡ ክትኣትዊ ማለት እዩ? ኦኬ፣ ሕጂ ከም ዝበልኩኺ ደቀይ እቲ ስራሕ ገዲፈዮ፣ እቲ ነርሲንግ ገዲፈዮ፣ ፉል ታይም ተማሂረ፣ ፉል ታይም ንኦም ቴክ ኬር ገብር ነይረ። ሓደ እንትን ስድራ ቤት ከይድ ከለኹ ገለ ኦቲዝም ዘለዎ ጓል ኣለዋ ወላ ይድውሉለይ፣ ሰብ ይህቦም። ሓደ ሓሙሽተ ሽዱሽተ ዝኾኑ ኤርትራውያንን ኢትዮጵያውያንን ተፋሊጥና። ሕጂ እንታይ ኢልና፣ እንዳተኣከብና ንምንታይ ዘይንተሓጋገዝ ተባሂልና ጀሚርናዮ። I think we were six of us። ጀሚርና ክንመሃር ክንተጋገዝ ጀሚርና። ሕጂ ኣነ ኣብ ኦፖርቹኒቲ ገጢሙና ኣብ ሂውስተን ሓደ ናይ ለንድ ፕሮግራም ዝበሃል ኣሎ፣ Leadership Education in Autism and Developmental Disability፣ UT Medical School ፕሮግራም ነይርዎም ናይ ሓደ ዓመት ፌሎሺፕ። እሞ ኣብ ሂውስተን ኦፖርቹኒቲ ሂቦምኒ ከይደ። Amazing thing፣ ብሰሙን ክልተ ንሂውስተን ፍላይ ገብር ነይረ። ክልተ ፍላይ ገይረ፣ ንጎ ፍላይ ገይረ ተመሊሰ እንዳገበርኩ ሓደ ዓመት ሓሊፋ። ፅቡቅ ኢንፎርሜሽን ሂቦምኒ። ንኡ እቲ ፕሮግረቲ ናትና ሰፖርት ግሩፕ ናን ፕሮፊት ገይረዮ። ሕጂ ናን ፕሮፊት ጌርናዮ። ኣብ ምሳይ ዝሰርሑ ኣለዉ። ኣመ ፉል ታይም ኤምፕሎይ። ኣብቲ ትርእዩኒ ኣብዚ ኦፊስ እየ ዘለኹ፣ ናይቲ ኦርጋኒዜሽን ኦፊስ። ምስ ዝሰርሑ ኣለዉ፣ ምስ ኤርትራውያን፣ ምስ ኢትዮጵያውያን፣ ኬንያውያን፣ ሶማሌ እውን ንሕግዝ ኢና። ብዙሕ ነገር ኢና ንሕግዞም። ብዛዕባ ቤት ትምህርቲ ምስኦም ንኸይድ፣ ክሊኒክ ዶ ናይ ክሊኒክ ንኸይድ፣ እዚ ናይ ሶሻል ዴቨሎፕመንታል ሰርቪስስ ንሕግዞም። ብብወርሒ ኣኬባ ንገብር፣ ነምሕሮም ብዛዕባ ኦቲዝም ኮነ፣ ኦቲዝም ጥራሕ ኣይኮነን ናተይ ግሩፕ፣ ስፔሻል ኒድስ እዩ፣ ዳውን ሲንድሮም፣ all call this genetic disorders ኩሎም ኢና ነብል። መብዛሕትና ኦቲዝም ዘለና ስድራ ቤት፣ ደቅና ኦቲዝም ዘለዎም፣ ግን ብዙሓት ኣለዉ ኦቲዝም ዘይኮኑ ድማ ዳውን ሲንድሮም ዘለዉ። ንኩሎም ኢና ንሕግዝ። ፎን ኮንፈረንስ ንገብር ኢና ብወርሒ ሓንሳ። ሕጂ ካልእ ነገር ብዙሕ ንገብሮ ዘለና ኣብ ከማና ግሩፕ ብዲፍረንት ሲቲዝ ኢን ኣሜሪካ ንገብር ኣላ። ኣብ ዩሮፕ የብልናን፣ ግን ኣብ ዋሽንግተን DC ሕጂ ኣለና። ከማና ኦርጋኒዜሽን ጀሚሮም ኣለዉ። ኣብ ሲያትል ኣለዉ፣ ኣብ ኣትላንታ፣ ኣብ ኖርት ካሮላይና ን ሂውስተን። ሂውስተን ናትና ብራንች እዩ። ጀሚርና ኣለና። ልክ ከምዚ ይጅምሩ ኣለዉ። እሳቶም ኣዴታት እዮም፣ ብዙሕ ፍልጠት ዘለዎም፣ ገሊኦም ብABA ዝሰርሑ፣ ገሊኦም ብነገር። So if any of this እንድሕር ኣለኩም ኢንፎርሜሽን ክንህበኩም ንኽእል ኢና። ተራኸቡ ምስቲኦም ኣዴታት፣ ብዙሕ ነገር ክንተጋገዝ ኢና። The number one thing is how can we support kids? ካብ ኩሉ ሲ ደቅና ኣበይ ፅቡቅ ቦታ ክበፅሑልና፣ እንታይ እዩ ሪሶርስ ደሎ፣ እንታይ እዩ ሓገዝ ደሎ፣ እንታይ እዩ ድማ ቀዲምና ክንጅምረሎም ኣብቲ ኮሚኒቲና ኣውትሪች ጌርና ነገብር እየ። ሕጂ ኣሁን ሕጂ ምሸት እውን ኣውትሪች ኣለኒ ኣብ ናይ ሙስሊም ኦርጋኒዜሽን። እቲ ኤርሊ ሳይንስ ናይ ኦቲዝም እንታይ እዩ፣ ከመይ ኢና ንሕግዞም ኢልና ነቲ ኮሚኒቲ ነምህር። ካልእ ድማ ከመይ ኢና እቶም ቆልዑት ኢንክሉድድ ክኾኑ ኢልና ነቶም ቤተክርስትያናት ኢንካሬጅ ንገብሮም፣ ነምህሮም። እሱታት እየ ድገብር በዚ ኦርጋኒዜሽን ሕጂ። That's amazing. So መዓስ ተቢሉ ማለት እዩ እዚ ኦርጋኒዜሽን? መዓስ ቆይሙ and መዓስ ጀሚሩ? 2011 ኢና መጀመርያ ተኣኪብና፣ 2011። እቲ ናን ፕሮፊት ንገበርናዮ 2013 እዩ። 2013። 2013፣ 2014 ግራንት ረኺብና ካብ Texas Commission for Developmental Disability። ሕጂ እውን this is our fifth year፣ እንደገና ግራንት ሂቦምና fifth year ግራንት ንረክብ ኣለና። So it gives us funding፣ ነቲ ኦፊስ ይከፍል፣ ነቲ ንዓይ ንእሽተይ ንትራንስፖርት ገለመለ ይኸፍሉልና እዮም። That's amazing. That's ብጣዕሚ amazing. And ብዙሕ, do you know ክንደይ families ሕጂ ኣብኡ ተኣሽሙ ትገብሩ? Do you know ክንደይ families support ትገብሩ? Some families have two kids. So I count the number of children, 183 ኢና መስለኒ ቆልዑት ዘለውኒ ኣብ ዳላስ ጥራሕ እዩ እዚ። ዳላስ ፎርት ወርት ን ሂውስተን ኣብኡ ኣለዉ። ምክንያቱም ናትና ኦርጋናይዜሽን እዩ። ኣብ ኣሜሪካን ካብ ኢትዮጵያ ካብ ቴክሳስ ዝወፀ ድማ outside of Texas maybe we have 100 to 200። ፎን ኮንፈረንስ ኢና ንሕግዞም ብስልኪ። I think close to 200 ኣለዎም ይመስለኒ። Some level of support ኢና ንህቦም። ኩሉ ሳዕ ኩሎም one on one እየ ንዛረብ፣ ብፎን ኮንፈረንስ reach out ንገብሮም እየ ድብል። Yeah, that's amazing, and that's what it's called, እቲ organization reach out, Reaching Families, right? Reaching Families Advocacy and Support Group is the official name. እቶም ኣብ ዲሲ ዘለዉ ኩሎም ናይ ባዕሎም ኦርጋናይዜሽን እዮም ዝገብሩ። We mentor them to do what I'm doing. I mentor them. ፊኒክስ እውን ኣለውና። ፊኒክስ እውን very strong group ጀሚርና ኣለና። That's amazing. And that's ከምኡ እዩ ተኣሽም ማለት እዩ። ንዓኹም ኮንኩም ኣብኡ ንኻልእ ከዓ ከምኡ ትኾኑ ኣለኹም። So that's amazing. ካባኹም ብዙሕ ክንምሃር ንኽእል ኢና ኩልና ማለት እዩ። Especially ካባኺ ማለት እዩ። So ኩሉ ግዜ ከም ዝብለኪ I appreciate you፣ የቐነለይ ኩሉ ነገር። ንዓኹም ኮንኪ ንፋሚሊ ወይ ንሕብረተሰብኪ ከዓ ትኾን ኣለኺ። So it's a good ዓብይ ጊፍት እዩ እሱ እውን። እቲ ብጣዕሚ ዓብይ ጊፍት እዩ። ዓብይ ህያብ እዩ። ባዕልኺ ማለት ተዋሂብክዮ እንዲኺ። ክንወሃቦ ከለና ኣይንመርፆን ኢና። ነቲ ህያብ ዝተዋሃብክዮ ግን ሕማቕ ድዩ ተኣሽሙ ድዩ ንፅቡቕ ጌርክዮ። ኣነ ከዓ ከምኡ እየ ኩሉ ግዜ ንብል፣ we have a choice። ምርጫሲ ኣለና። ተቐቢልክዮስ ንፅቡቕ ጌርክዮ። And that's what ኩሉ ግዜ ሲ ግዳይ ኮይና ኣውቲዝም ዘለዎም ቆልዑት ኣለውና ኢልና ግዳይ ኮይና ክንነብር እሱ እውን ምርጫ እዩ። ግን ንስኺ ተቐቢልክዮ ሲ ነቲ እቲ ምርጫ ከዓኒ ተቐቢለዮ ሲ ንፅቡቕ ከብለዮ ኢልክሲ ንፅቡቕ ትሰርሕሉ ኣለኹም። ብጣዕሚ thank you፣ ከመስግነኪ ይፈቱ ብኡ ማለት እዩ። So ቅድሚ ከም ዝበልክዮ ቅድሚ ናይ ደቂ ከተኣሽሙ ሲ ናይ ኣውቲዝም ተኣሽሙ ኣይነበረክን። ከምኡ እውን ኣብ ትምህርቲ the same thing። ኣነ ፕሮፌሽናል ካውንስለር እየ። ብዛዕባ ኣውቲዝም ኣይብልን ብዙሕ ነብል እንዲና። ከምዚ ዋላ ተጀመርዎ ሲ ከም ዝለዉ ቆልዑት ኢልካ እዩ ዝስገር ካይነ የለን፣ ብዛዕባ ሲ ኣይብሉኻን እዮም ማለት እዩ። The same thing ማለት እቶም ዶክተር ዝኸድዎም ዘለዉ any PCP ፒዲያትሪሽን ገለ ትሬንድ ኣይኮኑን እዮም ብዛዕባኡ። ስ ነተን ሳይን ከምዚ ኣነ ንስኽን ንርእዮም ሳይን ኣለዋ፣ ካብ ኦንላይን ክትብሎ ትኽእል ኢኻ ማለት እዩ። እዚ ኣለዎ ድዩ እዚ ኣለዎ ድዩ ቸክ ቸክ ገይሮም እንድሕር ጠርጢሮም ናብ ካልእ ማለት እዩ የሳግርዎም ማለት እዩ። መብዛሕትኡ ህዝብና ሕጂ ኣብቲ ኣሽሙ ኣብ ወፃኢ ዘሎ ህዝብና ስፔሻሊ ነቶም ደካትር ናይ ቆልዑት የብልዎ ማለት እዩ። ከምዚ ናይ ኩሉ ነገር ድፈልጡ ናይ ኣውቲዝም ተኣሽሙ ስፔሻሊስት ዝኾኑ ገለ ከምኡ ይመስሎም። ስለዚ that's why ከምዚ ኣነን ንስኽን ደሓነይ ግዜ ሃብዮም ይብሉኻ። እንድሕር ኣነ ንስኺ ግን ንፈልጥ ኢና ናይ ኣውቲዝም ምልክት ወይ ንዝኾነ ነገር እንድሕር ጠራጥረካ ኣሎ፣ what do we say? Go get help ሕጂ ድለይ ከይኮንካ። That's how you know። ዶክተር እንድሕር ፅንሑ ግዜ ሃብዎም ገለ እንድሕር ኢሉ፣ ከምዚ ኩሉ ግዜ ንብሎ don't listen፣ ኣይትስምዑ፣ ንውሽጥኹም ስምዑ ነቲ ናትኩም ድብለኩም ማለት እዩ፣ especially moms። So let me ask you ኣብዚ፣ so Reaching Families Advocacy and Support Group ከም ዝበልክዮ ንኤርትራውያን ጥራሕ ዘይኮነ ንኢትዮጵያውያን፣ ኤርትራውያን፣ ኬንያ፣ ሶማሊ፣ ሱዳን እውን ኣለውኹም ማለት እዩ ብዙሓት። So let me ask you ብዛዕባኡ ሲ እንታይ ዓይነት ተኣሽሙ እዩ ማለት እዩ? Can you tell me more? እንታይ እቲ ናትኩም ራእይ ወይ ቪዥን ናትኩም ወይ your mission እንታይ እዩ ናቱ ማለት እዩ? So the mission ብትግርኛ ስለዚ ብእንግሊዝኛ ክነግረኪ፣ so the kids will reach the maximum potential ኢና ንብል። ኩሎም ቆልዑት we all have limitations። ኦቲዝም ቆልዑት ወላ any special needs ሊሚት ኣለዎም። ግን ናብቲ ሊሚት ሲ ኣምሂርና ሓገዝ ሂብና ኣብቲ ሊሚቶም ክበፅሑ፣ they can have the best life they can, the best independent life that they can። ገሊኦም ኢንዲፐንደንት ኣይኮኑን እዮም፣ ኩሉ ግዜ ሓገዝ የድልዮም። ገሊኦም ግን they can live an independent life, they can drive car, they can get married። ኣብኡ ክነብፅኦ እንድሕር ዝበፅሑ ኮይኖም ክነብፅሖም ኣለና። ግን እቲ ስራሕ ምስራሕ ኣለዎ ካብ ንእሽቲኦም። So early on identify ጌርናዮም እዚኣቶም ቆልዑ ዘድልዮም ሓገዝ ረኺቦም ብትምህርቲ ብሶሻል ሰርቪስስ ኣብቲ ክበፅሑ ኢና። That's the ultimate goal። ንኡ ክንገብር ሲ ነቲ ስድራ ቤት ክንሕግዞም ኣለና፣ ነቶም ሲብሊንግ ንሕግዞም፣ ናይ ሲብሊንግ ግሩፕ ንሕግዞም ኢና። ካውንስሊንግ ዶ በብግዜኡ እንዳበልና ነቶም ስድራ ቤት፣ ነቲ ኮሚኒቲ ድማ ክንሕግዝ ኣለና። How do they opportunity ክህቦም ነቶም ቆልዑት ነቶም ስድራ ቤት ፓርቲሲፔት ክገብሩ። So እንትን ኤመ ኦርጋናይዜሽን ነቶም ቆልዑት ከኾነ ግን እቲ ኮሚኒቲ እቲ ስድራ ቤት ሓጊዝና ኣብኡ ዝበፅሕሉ ክበፅሑ the whole aim of the organization፣ እንትን vision። So እቲ ቪዥን ማለት እዩ። ከመይ ጌርኩም ኢኹም ማለት እዩ ዝትገብሩ? ከም ዝበልክዮ ብዙሕ ትምህርትታት ትህቡ ማለት እዩ፣ ብዙሕ ሰሚናራት ያ። ትምህርትታት ንህብ። ሕጂ ንምሳሌ ሓደ ስድራ ቤት ጠርጢሮም they see symptoms of autism, signs of autism፣ እንድሕር ምስኣይ ኮሚኒኬት ገይሮም ኣብ ኦፊስ መፁ፣ እቲ ኩሉ ዘለዎም ሪሶርስ ርኢ፣ እቲ ወዲ ርእዮ፣ I'll see whether if I see some signs of autism ሪፈር ይገብሩ ኣብቲ ኢቫሉዌሽን ክገብር ንቤት ትምህርቲ፣ ቤት ትምህርቲ ኢቫሉዌሽን ብሜዲካል ዳያግኖሲስ ክረክብ ኣይሕግዞም። I know the system, I'll help them through እቲ ዳያግኖሲስ ረኽቡ ቴራፒ ቀልጢፍና እቲ ቴራፒ እቲ ዳያግኖሲስ ንደሊ ዳያግኖስ ከይኮነ ሓገዝ ክረኽቡ ወላ ABA ኮነ ስፒች ቴራፒ ኦኩፔሽናል ቴራፒ ንገብረሎም። ኣብቲ ሶሻል ሲስተም ድማ እቶም ቆልዑት ሕጂ ስድራ ቤት ሰለስተ ኣርባዕተ ቆልዑት ኣደይ ትሽገር እንድሕር ኮይና ገዛ መፂኦም ድሕግዝዋ ክንገብረላ፣ ሓገዝ እንድሕር ደልዮም ሶሻል ሴኩሪቲ ኣፕላይ ክገብሩ ሕግዞም፣ ኩሉ እቲ ሪሶርስ ዘለ ንገብረሎም። ኣብ ቤት ትምህርቲ ምስ ጀመሩ በብግዜኡ እንዳኸድኩ ዝግበሩሎም ኣብቲ IEP ሚቲንግ ኣነ ምስኦም ኸይድ ሕግዞም ዝግበር ነገር፣ ብሜዲካል እንድሕር ሲዠር ገለ ነገር ጠርጢርና ብሜዲካል ዳያግኖሲስ ክግበሩ፣ እቲ መድሓኒት እንድሕር የድልዮም ኮይኑ ናይ ሲዠር ዘየድልዎም እንድሕር ኮይኑ ዘድልዮም ነገር ክረኽቡ። So እቶም ቆልዑት እንድሕር ኩሉ ነገር ረኺቦም they will be able to make the maximum potential ማለት እዩ። ስድራ ቤቱ ንሕግዞም ብዝኾነ ነገር ካውንስሊንግ የድልዮም ድም ኣቦይን ኣዴን ገለ ስፔሻል ኒድ ክመፅእ ከሎ ገዛ there is a little conflict፣ ንሱ ንሕግዞም። ካውንስሊንግ የድልዮም ድዩ፣ እቶም ሲብሊንግስ ከመይ እዮም ደለዉ፣ እሱ ኩሉ ኢና ንርኢ። That's amazing. So ንኩሉ ተኣሽሙ ነቶም ቆልዑት ጥራሕ ዘይኮነ ከም ዝበልክዮ ንኩሎም ነቲ ስድራ ቤት ማለት እዩ። 'Cause ሓደ ቆልዓ እንድሕር ብኡ ተጠቕዒ ማለት እዩ፣ ሓደ ቆልዓ እንድሕር ስፔሻል ናትኩም ክልተ ቆልዑት ማለት እዩ፣ the whole family ኩላታ ስድራ እያ ትትንከፍ። እቲ ናይ ግድን እዩ ኣብ ሓዳር ዝኾነ ፍሕፍሕ ክመፅእ ይኽእል እዩ። እንድሕር ኩሉ ግዜ ከም ዝብሎ እንድሕር ኣላው ጌርካዮ ማለት እዩ። ስለምንታይ ናይ ግድን እዩ ሓደ ሰብ ያ ኣውቲዝም ኣለዎ ይሪኦ ኣለኹ ክብል ይኽእል እዩ እቲ ሰብ እንድሕር ተማሂሩ ማለት እዩ እቲ ምልክታት። ገሊኡ ከዓ እንታይ ከተብል ከምዚ ናተይ ናትክን ማለት እዩ። በዓል ቤተይ ኦፕን ኮይና ንዛረብ ኢና። መጀመርያ ዋ ዋላ ሓንቲ የብላን ስቕ በሊ፣ ወይ ከዓኒ ኣነ ፕሬግነንት ስለ ዝነበርኩ ኖ ደቂ ስለ ዝሓዝኪ she's jealous ገለ ነገር ይብሉ ነሮም ማለት እዩ። Just for different reasons ናይ ሰብ ነገር ከምኡ ስለ ዝኾነ ክልተ ሰብ ንዝኾነ ነገር ብሓንሳብ ክርእይዎ እቲ ሃርድ ማለት እዩ፣ ግዜ ይወስድ እዩ ሓደ ሓደ ግዜ። ብዙሕ ድሪኦ እዩ ማለት እዩ። ኣነ ከማን ንባዕለይ ድሪኦ እዩ። ወይ እታ ማም ተቐቢላቶላ ትቢላላ ተጠርጢራ፣ እቲ ሰብኣይ ከዓኒ ኖ ወላ ሓንቲ የብሉን። Of course እቲ ስቲግማ ንብሎ ከ ኣሎ ምሽ፣ እቲ መጥኣጊ ንብሎ፣ እንታይ ሕማም ኢኺ ከተምፅሉ ደሊኺ ነቲ ቆልዓ፣ እንታይ ሕማም ኢኺ ከተምፅላ ደሊኺ ዘይከ ስለምንታይ ብሕማም ሕማም እንድሕር ኢልካ ብሕማም ስለ ዝረአ ማለት እዩ። Of course ኣነ ንስኽን ካልእ ዴፊኒሽን ኣለና ወይ ካልእ ኣረኣእያ ኣለና ማለት እዩ። ናይ ኣረኣእያ ዲፍረንስ ወይ ናይ ኣረኣእያ ፍሉይነት ምዃኑ እዩ እምበረይ ከም ሕማም ኣይንብሎን ኢና ንሕና ማለት እዩ፣ ኣይንወስዶን ኢና። ግን እሱ እቲ መጣጊ ነገር ኣሎ ማለት እዩ። So ከመይ ጌርኩም ንኣብነት ሓደ ፋሚሊ እንድሕር ንኣብነት ሕጂ ብኸመይ ይመፅኹም ንዓኹም? Let me ask you፣ ኣብ ተኣሽሙ ሕጂ ኣብ ዳላስ ብኸመይ? ዳላስ፣ ኣብ ኩሉ ቸርች ከይድ እየ። እቲ ኤቭሪ ቸርች ከይድና ሪሱ እንትን ንእሽተ ግዜ ሃውን ንብሎም፣ ቡን ክሰትዩ ፌሎሺፕ ክገብሩ ከለዉ ክዛረብ እብሎም። እዛረብ፣ እቲ ካርድ ኣብኡ ገዲፈዮም ገዲፈዮ ከይድ እሞ ይድውሉለይ። ኣብ ሬድዮ ናይ ኢትዮጵያ ሬድዮ ኣለና። ሕጂ ዝሓለፈ ሰሙን ኤፕሪል ብዙሕ ኣውትሪች ኢና ንገብር። ኤፕሪል ኣብቲ ሬድዮ እዛረብ፣ ስልኬን ኣብቲ ገድፈሎም ይድውሉለይ። ሕጂ ንኮ ሓንቲ ጓል መፅያ ነይራ፣ ከምዚ ብቀዳማይ ዝዛረብክዎ ይድውሉለይ። ብሰብ ድማ፣ ሰብ እንድሕር ሊያ ትበሃል ኣላ ትሕግዝ ኢሎም ቁፅረ ይህብዎም። ኣብቲ ቤተክርስትያን ሕጂ ሓደ ቀሺ ኣሎ፣ ብዙሕ ሰብ እንድሕር ርእዩ ከምዚ ትበሃል ሊያ ትበሃል ኣላ ትሕግዞም፣ እቲ ካርድ ይህቦም ይድውሉሎም። ካልእ ድማ ብዝኾነ ነገር ናተይ ካርድ ኣብ ኩሉ ብፌስቡክ እንድድውሉለይ ኣለዉ፣ ወላ እንትን ብኾነ ነገር ኣብ ኩሉ ሓበሻ ዝርከበሉ እድውለሎም፣ በጃኻትኩም ብዛዕባ ኦቲዝም ክዛረብ ይብሎም። ገሊኦም ሕራይ ይብሉኒ፣ ገሊኦም this is enjoyment ኣይንደልን ኢና ይብሉኒ። I try my best። ብትግርኛ ዝዛረቡ ኣለዉ ምሳይ ዘለዉ፣ ንሳቶም ኣብቲ ናይ ኤርትራ እውን ከይዶም ይዛረቡ እዮም። That's amazing. So you're reaching out. ኣብ ኩሉ ሲ reach out ትገብሩ ኣለኹም ማለት እዩ። Yes. That's amazing. And then so, and ኣብዚ ከዓ ክንብሎ እንዲና፣ I know ኣብ ፌስቡክ ኣለኩም ማለት እዩ። ኣብዚ ክንገልፀሎም ኢና፣ ክንነግሮም ኢና። I have the Reaching Families Advocacy and Support Group ናይ ፌስቡክ ፔጅ ኣሎ ማለት እዩ፣ ክንነግረኩም ኢና። And then if you go live ኣብቲ www.reachingfamilies.org ከዓኒ እቲ ዌብሳይት ማለት እዩ። I think Reaching Families DFW and Beyond ከኣ ኣሎ ማለት እዩ። ናይ እዛ እቲ ፌስቡክ ግሩፕ እዩ ስምሽ ዕፁው ኣሎ። I know ብዙሓት ፋሚሊ ኣለውኹም ኣብኡ ስፖርት ትገብርዮም ዝኾነ ነገር ማለት እዩ ዘሎ። A lot of ብጣዕሚ ብዙሕ ሪሶርስስ ኣለዉ። ዝኾነ ነገር ናይ ግራንት እንድሕር ኣሎ፣ ብዛዕባ ናይ IEP፣ ብዛዕባ ዝኾነ ነገር ከመይ ጌርና ነቶም ቆልዑስ ክንሕግዞም ከም ንኽእል ማለት ክትብሊ ትኽእል ኢኹም። ብዛዕባኡ ብዙሕ ነገራት እዩ ዘለዉ ማለት እዩ። And you can say more ብዛዕባኡ ክትነግርና ትኽእል ኢኹ እንታይ። Okay. እቲ ፌስቡክ I think 280 members ኢና ዘለና። I'm very strict እዩ እቲ ፌስቡክ፣ ስድራ ቤት ጥራሕ እየ ድፈቅድ፣ ስድራ ቤትን sibling፣ mom, dad or sibling ጥራሕ እየ ደእቱ። ንምንታይ ፐርሰናል ነገር ኤክስፕሬስ ለንገብር፣ just to keep it private ኢልና ኢና። If you request፣ ሕቶ ኣሎ መን እዩ ገለ ድብል እንድሕር you answer my question ኣብኡ የእትወኩም እየ። It's everyday resource ኣሎ። ኣነ ጥራሕ ከይኮንኩ ካብ DC ደለው ኩሎም እዮም ኣብኡ ሪሶርስ ዝገብሩ። ኣኬባታት እንድሕር ኣሎ በብዓዲ ከምኡታት ንዛረብ ብዛዕባ ዝኾነ ነገር፣ ብዛዕባ ናይ ዳየት፣ ብዛዕባ ናይ ነምቼክ፣ ብዛዕባ ናይ ብሬን ባላንስ፣ ABA፣ ኩሉ ኢንፎርሜሽን ኣሎ። ካልእ ነገር በብወርሒ እቲ ንገብሮ ኣኬባ ፎን ኮንፈረንስ ኣለና። ሕጂ ድሓለፈ ሰሙን DIR ፍሎር ታይም ትበሃል ትዛረብ፣ ብዙሕ ድዛረቡ እንትን ትሬኒንግ ዘለዎም ብኡ ሰብ ስቕሉ ሰብ ኣነ ክዛረብ ኢሉ ከይኮኑ ፕሮፌሽናል ዝኾኑ ሰባት ይዛረቡ። እቲ ሪኮርድ ጌርና ኣብቲ ፌስቡክ ነቐምጦ ኢና። So ብዙሕ ኢንፎርሜሽን ኣለና ብዛዕባ ናይ ዲፍረንት ኢንተርቨንሽንስ፣ ብዛዕባ ናይ ጀነቲክ ኮነ ዝኾነ ነገር ብዙሕ ኢንፎርሜሽን ኣለና። እንድሕር ድማ ትደልዮን ኢንፎርሜሽን ደየሎ ኣብቲ ፌስቡክ ሊያ ከምዚታት ክፈልጥ ደልየ እንድሕር ኢልኩም ከምኡ ድፈልጥ ሰብ ጌርና ፎን ኮንፈረንስ ክንገብር ንኽእል ኢና። Unfortunately ብትግርኛ የብልናን፣ ግን ክንገብረ we have plans to do some ትግርኛ ones። መብዛሕቲ ኣማርኛ ዝዛረቡ ስለ ዝኾኑ ገሊኡ ብኣምሓርኛ እዩ፣ ገሊኡ ብትግርኛ ብእንግሊሽ እዩ። ግን hopefully እንድሕር ኣለ ሰብ ብትግርኛ ደሊ we can add ትግርኛ to the mix too። ኩሉ እቲ ቋንቋ ክፈልየና ኣይደልን እየ። እቲ ሜሴጅ እቲ ሓቢርና ኩላሕና ክንሰርሕ ንኽእል ኢና። ናይ ፖለቲካ ኣይኮነን፣ ናይ ሃይማኖት ኣይኮነ። ኣስላሞት ኣለዉ፣ ኦርቶዶክስ ኣለውና፣ ጴንጤ ኣለውና፣ ኢቫንጀሊካል፣ ኩሉ ኢና ሓቢርና ንሰርሕ። So ፎከስ ደቅና እዮም። Our focus is our kids። እንታይ ኢና ንገብረሎም እዩ። So ገለ ኣኬባና ካብ ገለ ሰብ ብትግርኛ ይዛረብ፣ ሓደ ብኣምሓርኛ፣ ኩላህና we try to communicate። ፎከስ ንምንታይ ኣብቲ ና ደቅና። Yeah, amazing. Yeah, እሳቶም እዮም እቲ ናትና ቀንዲ ነተኩሮሲ ናይ ደቅና እዮም። ብሓንሳብ ሓቢርና ነቶም ኦቲዝም ዘለዎም ወይ ስፔሻል ኒድስ ዘለዎም ሲ ነቲ ናቶም ዓለም ሲ ከነቕልለሎም ማለት ብጣዕሚ ዲፊካልት ዝኾነ እዩ፣ ብጣዕሚ ተኣሽሙ እዩ። ንዕኦም ጥራሕ ደይኮነ ንኩልና ዋላ ነቶም ስድራ ማለት እዩ። ብሓደ ሓቢርና እንድሕር ከነቕልሎ ንኽእል ኮይና ወይ ከዓኒ ስለምንታይ you know እስኺ ትፈልጢ ኢኺ፣ ኣነ እውን ንፈልጦ እየ። በይንኻ ክትከውን ከለኻ መጀመርያ እቶም ቆልዑት ኣብ በይኖም ዓለም እዮም ዘለዉ፣ እቲ ስድራ እውን ኣብ በይኑ ዓለም እዩ ዝኸውን። ተነፂልካ በይንኻ ኢኻ ትኸውን ማለት እዩ። ካብቲ ኣሽሙ you know how it feels፣ እስኺ ትፈልጢ ኢኻ፣ ኣነ እውን እፈልጦ እየ ከመይ ምዃኑ። I think that's why ካብኡ ተበጊስና ኢና ከዓኒ፣ ካብኡ ተበጊስና ኢና ንኻልኦት ሲ ካብቲ ንሕና ዝነበርናዮ ካብኡ ክቐለሎም ኢልና ኢና ማለት እዩ ተበጊስና እዚ ኩሉ ትምህርትን እዚ ኩሉ ምንቅስቃስን ተኣሽሙ ንብሎ ዘለና ማለት እዩ። So ብጣዕሚ ከም ዝበልኩ ብጣዕሚ ከመስግነኪ ይደሊ ብዛዕባኡ። ሓደ ነገር ከዓ ክሓተኪ ይደሊ። I know ደቂ ሕጂ ክልተ ደቂ 21 ዓመት እዮም። ከምቲ ኩሉ ግዜ ንብሎ ማለት እዩ፣ ኣውቲዝም ኣብ ኩሉ ዋላ ኣብ ማናት ተኮይኖም ፍሉይ እዩ፣ ፍሉያት እዮም። Like ኩሉ ቆልዓ ዩኒክ እንድዩ። እቶም ኣውቲዝም ዘለዎም ከዓ ኩሉ ግዜ ከምቲ ንብሎ ፍሉያት እዮም። ዋላ ማናት ተኮይኖም ሲ the same ሓደ ዓይነት ተኣሽሙ ምልክታት የብሎምን ወይ ሓደ ዓይነት ፖተንሻል የብሎምን ማለት እዩ። If you can say more ብዛዕባኡ ንገርና ሕጂ ናይ ደቂ ሕጂ። So if you've seen one child with autism, you've child one child with autism. ኩሎም በበይኖም። I don't know two autism ዘለዎም ሓደ ድኾኑ። ደቀይ ሕጂ ሌቭል 1፣ ሌቭል 3፣ ሌቭል ድብልዎ፣ ሓደ ሌቭል 1 እዩ፣ ሓደ ሌቭል 3 እዩ። ሓደ ብጣዕሚ ሓገዝ ዘድልዮ እዩ። Unfortunately ሲዠር እውን ኣለዎ፣ ካልእ ሜዲካል ናይ ጋስትሮኢንተስቲናል ፕሮብለም፣ ኩሉ ናይ ሜዲካል ፕሮብለም ኣለዎ። ኣይዛረብን እዩ፣ ብኮምፒውተር እዩ ዝዛረብ። ግን he's happy፣ ብጣዕሚ ደስ ድብሎ፣ he's always happy። ኣለዎ ሽግር፣ ናይ ቢሄቪየር ሽግር ኣለዎ እንድሕር ሓደ ነገር ኣቢልዎ። So he is what he is. And then እቲ ካልእ ወደይ ድማ እዛረብ እዩ ብደንቢ፣ ስራሕ ሰርሑ፣ ኮሌጅ ይኸይድ እዩ፣ መኪና ዝውር እዩ። ግን ኣለዎ እሱ እውን ኦቲዝም፣ እቲ ናይ ሶሻል ፕሮብለም ሕጂ እውን ኣለዎ። እቲ ኮሚኒኬሽን ከም his age group ኣይኮነን። ብዙሓት መሓዙት ገለ የብሉን፣ ግን ኮሚኒኬት ገብር እዩ፣ ምሳና እውን ይፃወት። He's doing well። ከም ዝበልኩ ኮሌጅ ከይዱ ሕጂ ዲግሪ ወሲዱ ስራሕ ሰሪሑ ዝነብር ወዲ እዩ። So he's different. ንእሽቶ ከለዉ ንሕና ጠርጢርና ኔና እቲ ብጣዕሚ ወደይ we knew he was gonna need a lot of help። እቲ ካልእ ድማ ብጣዕሚ ይፅዕር ነይሩ ክዛረብ፣ ኩሉ የሸግረና ዝነበረ ሕጂ ዝዛረብ ወዲ እዩ። He was a fighter። ግን ኣበይ ከም ዝበፅሑ ኣይንፈልጥን ነርና። ሕጂ ድማ እንታይ ድብል፣ ኔክስት ይር እዚ ወደይ ኣበይ ከም ዝበፅሕ እዚ ወደይ ኣይፈልጥን እየ። Our kids improve ገብሩ እዮም። ሓድሽ ነገር ኣሎ ኩሉ ግዜ፣ ሓድሽ ቴራፒ ኣሎ፣ ሓዱ ዓይነት ኢንተርቨንሽን ኣሎ። ስለዚ ኩሉ ሳዕ ፕሮግረስ ዝገብሩ እዮም። ሕጂ ንእሽተይ ዘለዉ እሞ ንእሽተይ ቆልዑት ዘለኩም እሞ they're gonna make a lot of progress። ተስፋ ኣይንቆርጥን ኢና። ደቅና they're gonna get better። እቶም ኦቲዝም ደይብሎም ደቅና 18፣ 19 ከሎም ጊቭ ኣፕ ኣይንገብርን ኢና። ንምንታይ? He's gonna go to college፣ ደሓን ከው ማቹር ክገብሩ ከምኡ ምሽ ንብል ኢና። እቶም ኦቲዝም ዘለዎም ድማ ከምኡ እዮም፣ ማቹር ይገብሩ እዮም። They get older፣ ማቹሪቲ ሓደ ፀገም ዘለዎም you find intervention ዝሰርሕ ንኡ እንዳበልና። ስለዚ they're gonna get better. Every child is different። በዘለዎም with their effort and with our effort ኣብ ሓደ ቦታ ክበፅሑ እዮም። So big message ዘለኒ፣ don't give up on your kids። ሕጂ 17 ገይሩ፣ no, he's gonna get better. He's 30, he's gonna get better። እንታይ ንገብረሉ ኢና ኩሉ ሳዕ ንብል። ብዛዕባ ናይ ስቲግማ ጀሚርክዮ ነርኪ፣ ብጣዕሚ ደብለኒ ነገር እዩ እዚ ስቲግማ። ካብ ክነውፅኦ ኣለና። We have to ደቅናሲ they're more better than the stigma we feel። እቲ ስቲግማ ደቀይ ጎረቤት ከይፈልጥ፣ ስድራ ቤት ከይፈልጥ ኢልና ዘድልዮም ከይንገብረሎም ከለና ፅቡቅ ኣይኮነን ናይ ብሓቂ። We have to focus on our children። ሰብ ድብለና ክንርስኦ ኣለና። ሰብ ሰብ እዩ፣ ዝዛረቦ ነገር ኣሎ። ወዳ ከምዚ እዩ፣ ወዲ ከምዚ ክብል እዩ ሰብ። እቲ ኮሚኒቲና ከምኡ እዩ፣ ክዛረብ እዩ። ግን ካብኡ ክንበልፅ ኣለና ንሓ። ካብኡ ኣቢልና what is it I want to do for my child? ኣነ ድብሎም ስድራ ቤት እንታይ ድብሎም፣ ነቲ ህዝቢ ሲ ንገሩ፣ እወ ወደይ ኦቲዝም ኣለዎ፣ ዝግበረሉ ክገብረሉ እየ፣ ብፀሎት ሓግዙኒ። እንድሕር ኢልናዮ ሰብ እኮ ብዙሕ ኣይዛረብ እዩ። እንድሕር ዘይነገርናዮ ግን ሓደ ሰብ ገዛ ክኣቱ ርኢ ኣለኹ፣ ቴራፒ ትገብር እያ፣ ከምዚ ምስ እሱ ነቲ ሰብ ቦታ ኣይንሃቦ። ንሕና ባዕልና yes, my child has autism፣ እገብረሉ እየ ዝግበር ነገር፣ ሓግዙኒ ብጸሎትኩም። በቃ እሱ እንድሕር ኢልና ብዙሕ ሰብ ኣይዛረብን እዩ። ንሕና እንድሕር ደሞ ንሕና እንድሕር ኣነ ስለ ዝተዛረብኩ ካልእ ሰብ ኦኬ ሳልያ ወደቀይ ኦቲዝም ኢሎም ስለ ዝተዛረብ ኣነ እውን ክዛረብ ክብሉ እዮም። ሶ ቀስ እንዳበልና እቲ ኮሚኒቲ ናቲ ኦፕን ክኸውን ኣለዎ። ናትና ጥፍኣት ናትና ሓጢኣት ኣይኮነን እዚኣቶም ደቅና ኦቲዝም ዘለዎም። እዚኣቶም ስፔሻል እዮም። እግዚኣብሔር ኣሚኑ ነው ሂቡና። ሓደ ንኣናሲ እዚ ኣደይ ትኽእል እያ ኢሉ ሂቡና። ንሕና ድማ እግዚኣብሔር ኣሚኑና ክገበር ክንገብር ኣለና። እዚ ናይ ሰብ ገለ መለታት ክንገድፎ ኣለና። ብጣዕሚ ዘሕዝነኒ ነገር ብኮሚኒቲና እንታይ እዩ፣ ሰብ ከይፈልጥ ኢልና ደቅና ዝግብኦም ነገር ኣይንገብረሎም ኣለና። ሰብ ከይሰምዕ ኣይመፅእኒ ኦፊስ ንምንታይ ሰብ ከይርእየኒ ክብሉኒ ከለዉ ብጣዕሚ እየ ድሓዝን። ወዲኺ ኸ ሓገዝ ክተርፎ ንስኺ ሰብ ከይርእየኪ እሳ ክንሓልፍ ኣለና። I mean ብጣዕሚ ፓሽኔት እየ፣ ብጣዕሚ እየ ዝሓዝን ከምኡ ክብሉኒ ከለዉ። ስለዚ ኣድሓነት ንስኹም ብዙሕ ትዛረብሉ ኢኺ። I don't know እቲ ኮሚኒቲ ናሲ we have to And that's why, that's amazing. And that's why እሱ ስለ ዘሎ እዩ እዚ ንገብሮ ዘለና። ነቲ ስቲግማ ሰቢርና ሲ እቲ ዘረባ ክንቅፅሎ፣ እቲ ትምህርቲ፣ እቲ ምንቃሕሲ ክንቅፅሎ። ስለምንታይ ሓንቲ ነገር ከምዛ ዓንተው ከማን ተዛሪብናላ ነርና ማለት እዩ። ከምዚ ሕሙማት፣ ንኣብነት ኣነ ከማን ነጊረኪ ነይረ፣ ሕሙም ወዳ ኣለዋ፣ ሕሙም ጓላ፣ እግዚኣብሔር መስገን ሕማም የብላን ጓለይ፣ ጥዕና ኣለዋ። የስ፣ ናይ ኦቲዝም ተኣሽሞ ሲምፕተምስ ኣለዋ ማለት እዩ። እሱ ከ ኣሎ ማለት እዩ። ከመይ ጌርና ኢቭን ነቶም ደቅናሲ፣ ነቶም ፍሉያት ዝኾኑ ወይ ስፔሻል ዝኾኑ ደቅናሲ ከመይ ጌርና ከም ንዛረበሎም ከማን እዩ። እቲ ትምህርቲ ስለ ዘየሎ ማለት እዩ። ንኣብነት፣ you know፣ እታ፣ I'm sure ንዓኺ ገሊኦም ናይ እታ ሕሙም ዘለዋ ቆልዓ ወዳ ብኸምኡ ክብሉ ክኽእል እዮም። ወይ ንዓይ ከዓኒ፣ I don't know፣ ስጋዕ ሕጂ ንዓይ ኣይበሉንን፣ but እታ ሕምምቲ ዘለዋ ቆልዓ፣ ጓላ ደለዋ ክብሉ ክኽእሉ እዮም። ግን ከም ዝበልኩ ንዓይ ሕጂ that would work, that would be alarming for me because እግዚኣብሔር መስገን ጥዕና ኣለዋ፣ thank you God እየ ዝብል ማለት እዩ። So ነዚ ከዓ ከመይ ጌርና ነቲ ህዝብና ክንምህሮ ኣለና ማለት እዩ። ስለምንታይ ሕሙም ቆልዓ ኢልካ ኣይብልኒ። ድሓመመስ ቆልዓ፣ ድሓመመስ ሰብ ማለት ዋላ ሓንቲ ክገብር ዘይክእል፣ ሓሚሙ ማለት መድስን የድልዮ እዩ፣ ተኣሽሙ ኣለዎ ማለት እዩ፣ ፀገም ኣለዎ ገለ ማለት እዩ። እዞም ናትና ግን obviously ፍሉያት እዮም። Yes, they're different. ኩልና ከዓኒ ፍሉያት ኢና። ዋላ እቲ ኖርማል ንብሎ ቲፒካል ቆልዓ ማለት እዩ፣ ፍሉያት ኢና ማለት እዩ። I'm sure እዚ ኩሉ ግዜ ትርእዮ ኢኺ ኣብቲ ስራሕኪ እውን። ብኸመይ ኣድረስ ትገብርዮ ሕጂ ወይ ካልኦት ፋሚሊ ብኸመይ ኣድረስ ትገብርዮ ንስኺ? So it's a difficult. Every one of us pick ኢና። ደቅናሲ ሪፈር ንገብሮም። ሕሙም ምባል ከቢድ ነገር። ብመብዛሕትኡ ስድራ ቤት ሕሙም ወይም በኣምሓርኛ በሽተኛ ኣይንፈትዋን ኢና። ንምንታይ በሽተኛ ንሕና ሕሙም ኔጋቲቭ ኮኖቴሽን ኣለዎ። ሕጂ ብእንግሊሽ ስፔሻል ኒድስ እዮም ድብሉ። ገለ ንሰን ክንዛረብ ከላ ፍሉይ ሓገዝ ደልዮም ወላ ስፔሻል ድኾኑ እንድሕር ኢልና ሪፈር እቲ ኮሚኒቲ ድማ ስፔሻል እንድሕር ኢሎም ስድራ ቤት ይቕበልዎ እዮም። ግን እዚ ሕሙም ድበሃል ፅቡቕ ዘረባ ኣይኮነን። So ብዙሕ ስድራ ቤት የብሉ እዮም። ካልእ ነገር ነቲ ኮሚኒቲ እንታይ ድብል መስለኪ? እዚኣ እንታይ ኣላ፣ ብዙሕ ግዜ ዝርእያ ሕጂ ሓደ ስድራ ቤት they see ኦቲዝም ከም ዘለዎ እቲ ወዲ ኣይዛረብን ይኸውን። ሓደ ደጊሙ ድገብራ ከም ናይ ኦቲዝም ሳይንስ ኣሎ፣ ምሽ ጎዩ ይኸውን፣ ብኢዱ ዝፃወት፣ ኣይዛረብን እዩ፣ ሓደ ነገር እዩ ድበልዕ። ናይ ኦቲዝም ሳይን ክርኢ ከሎ፣ እንድሕር እቲ ስድራ ቤት ሓገዝ ክረክብ ከይዱ፣ እቲ ኮሚኒቲ ስድራ ቤት እንታይ ይብሉ እዮም? ዋይ፣ ግደፍዮ፣ ገለ ዘይብሉ ወዲኺ ግደፍዮ እስከ፣ ሕሙም ኣይተምፀሉ ድበሃል ዘረባ ኣሎ። በጃኻትኩም እዚኣ ግደፉ። እቲ ስድራ ቤት ሓገዝ ክረክብ ክኸይድ ከሎ ዲስካሬጅ ኣይንግበሮ። ኢቫሉዌት ይግበር። ካልእ ነገር እንታይ ኣሎ? ዝሰምዓ መድሓኒት ክህብዎ እዮም ነቲ ወዲ፣ ኣይትውሰድዮ ኣብቲ ሕክምና ይብልዎ። መድሓኒት ስቕ ኢሉ ኣይወሃብን እዩ። ንኩሉ ሰብ ዝወሃብ ነገራት መድሓኒት ተሓሲቡ እቲ ወዲ እንድሕር ሲዥር ኣለዎ፣ እንድሕር ብትቢት እንዳዓበየ ከይደ ብዙሕ ቢሄቪየር እንድሕር ኣለዎ ኣብኡ እምበር ዝወሃብ ስቕ ኢሉ መድሓኒት ኣይወሃብን እዩ። ግን እቲ ኢቫሉዌሽን ነቲ ቴራፒ ስለ ዘድሊ እቲ ስድራ ቤት ክኸይድ ከሎ ኢንካሬጅ ንግበሮም እምበር ኣይትግበሩ ኣይትበሎ። ምክንያቱ እቲ ስድራ ቤት እንድሕር ከምኡ ይብሉ ንጅምር እሞ ክሕግዞ ኣይ እታ ጎረቤተይሲ ከምዚ ኢላትኒ ከምዚ ኢላትኒ ኣይመፅን እዩ ይብላ። እቲ ህዝቢ ድማ ዘሕዝነኪ ነገር እቲ ኮሚኒቲ ዘይርሉ ኣይትሕግዞን እያ ይብሉ እዮም። ባዕልና ኣይትኽዱ እንዳበልና ዘርና ኣይትሕግዞን ወዲ ኣይሸግር እዩ ኣብ ቤተክርስትያን የሸግር እዩ ገለ ንብል። ሚክስ ዝኾነ ሲግናል ኢና ንህቦም ነቶም ስድራ ቤት። እንድሕር ሓደ ሰብ ንደቁ ሓገዝ ክገብር ደልዩ ለተም ኢንካሬጅ ንግበሮም። ብቤት ትምህርቲ ኮይነ ቤት ፅቡቅ ነገር እምበር ክፉእ ነገር ኣየምፅኡን እዮም። ንሕና ኢንቮልቭ እንድሕር ኮይና ኩሉ ሳዕ እዚ ንምንታይ እዩ እዚ እንድሕር ኢንቮልቭ ኮይና ፅቡቅ ነገር ኢና ንደቅና ነምፀሎም ኣብ ሕክምና እንድሕር መፂኦም። ንሱ እየ ካልእ ነገር ክዛረብ ደሎ። ያ ብጣዕሚ and then ናይታ ስቲግማ ማለት እዩ። ከምኡ ብዙሕ ሰብ ከምታ ዝበልክያ ነታ ዳይግኖሲስ ኣይደልያን እዩ። ኣነ ንስኽን ከዓኒ we know እታ ዳይግኖሲስ ብጣዕሚ ኢምፖርታንት እያ፣ ብጣዕሚ ተድሊ እያ፣ ብጣዕሚ ተድሊ እያ። ስለምንታይ ዳይግኖሲስ ዘይብልካ ስፔሻሊ ኣብዚ ሕጂ ግዜ እዚ ዳይግኖሲስ ዘይብሉ ኢንሹራንስ ኣይከፍሎን እዩ። There's no way ዳይግኖሲስ ዘይብሉ ኢንሹራንስ ኣይከፍሎን እዩ። ነጊረኪ ናይ ኢንሹራንስ ዝሰርሕ ነይረ ኢለኪ። ኢንሹራንስ ኣይከፍሎን እዩ። Again ዳይግኖሲስ ዘይብሉ ኣብ ትምህርቲ ሓገዝ ኣይብዎን እዮም። Sometimes even ይዛረብ ንብዙሓት ሓበሻ እንደ ዝዛረብ even ዋላ ካባይ ፕሮፌሽናል ከለኹ ክሓብኦ ኢለን እዋይ ኣብ ትምህርትስ እዋይ ይህብዎም እዮም ሓገዝ ግን ዋላ ሓንቲ የብሉን ኢሎምና። And I already know ኣነ ንስኺ ንፈልጥ ኢና ዳይግኖሲስ ዘይብሉ ቆልዓ IEP ኣይወሃብን እዩ። እንታይ ዳይግኖሲስ that's different እንታይ ኣሽሙ ማለት እዩ። I was like okay well they're not ready ማለት እዩ። ገሊኦም ኦፕን ኮይነ ወይ ኣይተረዳእኩሞም እንደለኹም እንታይ IEP ማለት እዩ ወይ ተኣሽሙ እምበር ናይ ግድን ዳይግኖሲስ ኤጁኬሽናል ዳይግኖሲስ ሂቦሞም ኣለዉ። ዋላ ኣውቲዝም ተደይኮነ PDD ኢሎም ድዮም ዋላ ዲቨሎፕመንታል ዲለይ ኢሎም ድዮም ዋላ ገለ ማለት እዩ። ሕጂ ከምዚ ዝመስለኒ ኣነ I'm sure ንስኺ ከዓ ትፈልጢ ኢኺ እቲ ሰብሲ ክንዲ ተቐቢሎም ነቲ ቆልዓ ከመይ ገይረ ከመሓይሾ እየ ሰብ ከይሰምዓል እቲ ኤነርጂ ሲ ኣብ ምንታይ እቲ ኤነርጂ ኣብ ምንታይ ይጠፍእ ኣሎ? ወይ ሰብ ከይሰምዓለይ ኣብ ትምህርቲ ሓገዝ ዝረክብ ኢሎም ሰብ ከይሰምዓለይ ኢኖ እቲ ቆልዓ ተኣሽሙ። Are you kidding me? I want everybody ኣነ ንባዕለይ እስኻ ኩሉ ሰብ ክፈልጥ ደልየ ኣነ ብዛዕባ ጓለይ። ስለምንታይ እንድሕር ሰብ ፈሊጡ ብዛዕባ እቲ ቆልዓ እታ መምህር እንድሕር ፈሊጣ እታ ቆልዓ ከመይ ምዃና እቲ ሓኪም እንድሕር ፈሊጡ ጎረቤት እንድሕር ፈሊጡ ስድራ እንድሕር ፈሊጡ እቲ ኮሚኒቲ ብኩሉ እንድሕር ፈሊጡ that means my child ቆልዓይ ጓለይ ማለት ፅቡቅ ትሪትመንት ክትረክብ እያ። ስለምንታይ እየ ዝነግር ዘለኹ ጓለይ ፍልይቲ እያ። ስለዚ ከምዚ ዝኣመሰለ ምልክታት ክትርእዩ ኢላ ትኽእሉ ኢኹም። Doesn't mean ሕምምቲ ዘይኮነት ሲ ፍልይቲ ስለ ዝኾነት ከምዚ እንድሕር ርኢኹም what does that mean? ነታ ጓለይ ሲ I'm setting her for success not ተኣሽሙ ደፊሩ ሽዕ ሰብ ንዓይ መፅዩ ዋ እዛ ጓል ክደ ገለ ክብል ኣይክእልኒ። እንድሕር ከምኡ ኮይኑ ከዓ ኤጁኬትድ ገይረ ይመልሶ ማለት እዩ ነቲ ሰብ። ሰብ ግን ከም ትፈልጥዮ ኣብዚ ሕብረተሰብና ሰብ ከይብለኒ እዚ ከይብለኒ ኣብ ከምኡ ስታክ ንኸውን። And you can see ስለዝኾነ ከዓ እቶም ቆልዑት ብዙሕ ሓገዝ ኣይረኽቡን እዮም ከም ዝበልክዮ ኣብ ትምህርቲ ዋላ ሓገዝ ኣይረኽቡን እዮም ኣብ ኮሚኒቲ ስፔሻሊ ኣባኹም ሕጂ ሲ እዚ ኦርጋናይዜሽን እንድሕር ኣሎ ሲ እሞ ከዓ ክትሕግዝዎም ትኽእሉ ኢኹም። I would be coming ንዓኺ ይመፅእ ኣነ ማለት እዩ። I would come to you and ኩሉ ነገር ይብለኪ ሓግዝኒ ይብለኪ ማለት እዩ። ስለምንታይ ሓግዝኒ ንጓለይ ክሕግዝ ሓግዝኒ ንወደይ ክሕግዝ ናይ ሰብ ነገር ንግደፎ። ሰብ ከዓኒ እቲ ዝበልናዮ እዩ ዝብል እንድሕር ሓቢእናዮ እቲ ሰብ ከዓኒ ሕሹኽሹኽ ክብል እዩ ማለት እዩ። ሕሹኽሹኽ እዩ ዝብል they have to come up with something ማለት እዩ። እንድሕር ነጊርናዮም ግን እንድሕር ምሂርናዮም hey ጓለይ ጓል 5 ዓመት እያ ኣውቲዝም ናይ ኣውቲዝም ሲምፕቶምስ ኣውቲዝም ኣይኮነትን ደቅና ኣውቲዝም ኣይኮነን ኣውቲዝም ዳይግኖሲስ እዩ ግን ናይ ኣውቲዝም ምልክታት ኣለዎም። ኦኬ ሓደ ሓደ ግዜ ዋላ ፕሮፌሽናላት ንሰምዖ ማለት እዩ ዋላ ክዛረቦም ከለኹ እዚ ቆልዓ ኣውቲዝም እዩ ወይ እዚ ቆልዓ ADHD እዩ። No እቲ ቆልዓ ኣውቲዝም ሲምፕቶምስ ኣለዎ ማለት እዩ። እቲ ቆልዓ ናይ ADHD ሲምፕቶምስ ኣለዎ ምልክታት ኣለዎ እምበር ኣውቲዝም ኣይኮነን፣ ADHD ኣይኮነን ወይ ተኣሽሙ ኣይኮነን ማለት እዩ። እዚ ብዙሕ ኣሎ ክንሰብሮ ዘለና ተኣሽሙ ማለት እዩ። So ብጣዕሚ ኣብ ሕብረተሰብና ሲ that's why encourage ዝገብር ብዙሓት ከምዚ ኮይና ክንዛረብ ማለት እዩ። ብዙሕ ብዙሕ የድልየና ኣሎ you know ክንዛረብ፣ ነዚ ክንበትኮ ማለት እዩ፣ ነዚ ሳይክል ወይ ነዚ ዓንኬል ክንሰግሮ ማለት እዩ። And this is ሓደ ካብኡ ተኣሽሙ ተበግሶ ማለት እዩ። እዚ ከዓ ንገብሮ ዘለና። It's amazing ትገብርዮ ዘለኺ and ንካልኦት ከዓ encourage mentor ትገብሪ ዘለኺ ብጣዕሚ ኣገዳሲ እዩ። ብጣዕሚ ንደቅና ኣገዳሲ እዩ ንኩልና ማለት እዩ። ኣብዚ ሕጂ ግዜ እዚ ከዓኒ ትፈልጢ ኣለኺ እንዳበዝሐ እዩ ዝኸይድ ዘሎ። You and I know እንዳበዝሐ እዩ ዝኸይድ ዘሎ። You know, we don't know. ኮሚኒቲ ዝበለፀ እዩ። ብኤርትራያን ኢትዮጵያን and ሶማሌ ኮሚኒቲ ዝበለፀ እዩ፣ ካብ ኩሉ ዝበለፀ። There's something more prevalent ኮይኑ ኣሎ። ብጣዕሚ ብዙሕ ኣሎ፣ ኣብ ብዙሕ ይረአ ኣሎ። ኣነ ከማን ከምዚ ዝበልኩ ኣብ ዩሮፕ መብዛሕትኦም ናተይ ፕራይቨት ኮቺንግ ዝገብሮም ወይ ኣብቲ ግሩፕ ኣለና ቀዳም ቀዳም ንገብሮ ገለባቲ መብዛሕትኦም ካብ ዩሮፕ እዩ ዝበዝሐ። ብጣዕሚ ብዙሕ እዩ ዝረአ ዘሎ። I don't know ስለምንታይ። Obviously ኩሉ ሰብ ኣይፈልጦን እዩ ስለምንታይ። ብዙሕ ናተይ ተኣሽሙ ኣለኒ ማለት እዩ፣ ግምት ኣለኒ። But you know we don't know why ኩሉ ነገር እዚ የብል እዩ። ግን we know ኣነ ንስኽን ንፈልጥ ቀልጢፍና early intervention ብኣግኡ እንድሕር ኣቲናዮ ጀሚርናዮ ማለት እዩ፣ ብዙሕ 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 ክሰግርዎ ይኽእሉ እዮም ገሊኦም ማለት እዩ። ነቲ ኣውቲዝም ዳይግኖሲስ እውን ዝሰግርዎ ኣለዉ completely ማለት እዩ። ግን ዋላ ካብኡ ተደይሰገሩ እውን ድመሓየሹ ብጣዕሚ ኣብ ሂወቶም ማለት እዩ። ናይ ደቂ ሕጅስ ደቂ 21 ኮይኖም ንክልቲኦም ማዕረ ተኣሽሙ ሂብክዮም ማለት እዩ፣ ናይ ማዕረ ኦፖርቹኒቲ ሓገዝ ሂብክዮም ማለት እዩ። Right? ከምቲ ኣነ ኩሉ ግዜ ድብላ ከዓኒ ኣነ ከም ወለዲ ማለት እዩ ስራሕና is to give them ነቶም ቆልዑት ሲ እቲ ዝከኣለና ንፈልጦ ክንገብረሎም ሓገዝ እሞኒ ካልእ ናይ እግዚኣብሄር ነገር እዩ። ካብቶም ክልተ ደቂ ክዋላ ናይ እግዚኣብሄር ነገር እዩ። መን እዩ ናቶም ነናቶም ፖተንሻል ኣለዎም ማለት እዩ። Right? ነናቶም ፖተንሻል which is amazing። ዋላ ማናቱ ክትርኢ ከለካ እሱ ኢኻ ትመሃር ማለት እዩ። ብዙሓት ኣለውና ማናቱ ዋላ ንሰፖርት ንገብሮ ማለት እዩ። ኩሎም ሲ they're different፣ ብጣዕሚ ፍሉያት እዮም። The same ሓገዝ፣ the same ትፅዕረሎም ከም ወላዲት ማለት እዩ እሱ ትገብረሎም፣ እቲ ውፅኢት ግን ናይ እግዚኣብሄር እዩ። ኣበይ ይበፅሑ ግን ናይ እግዚኣብሄር ነገር እዩ ማለት እዩ። So that's amazing ብጣዕሚ። ካልእ ክትብልዮ ትደሊ ካልእ እንታይ ኣሎ ማለት እዩ? ነዚ ኮሚኒቲ ሲ ካልእ ክትብልዮ ነገር ትደሊ እንታይ ኣሎ? ካልእ don't give up እዩ ናተይ ሜሴጅ። Don't give up። ደቅና መቹር ይገብሩ እዮም። At any age we should we give them intervention, we give them hope። ንሕና እንድሕር give up ጌርና እቲ ቴራፒስቶት ኩሎም give up ክገብሩ እዮም። ንሕና እንድሕር ግን ፅኢርና ሕጂ ወደኢ ክመሓሹ፣ ቤት ትምህርቲ እውን ክመሓሹ እንድሕር ኢልናዮም ክሰርሑ እዮም። ግን ንሕና ደሓን እዮም፣ ገና እዮም፣ ካብ ሕጂ ኣይቅይሩን እዮም እንድሕር ኢልና ኣይቅይሩን እዮም። ኣድቮኬት ንደቅኹም፣ ፓርቲሲፔት። ቴራፒ ገዛ ጥራሕ ኣብ ቤት ትምህርትን ኣብ ቴራፒ ኣይኮን፣ ገዛ ክግበር ኣለዎ። እቲ ቴራፒ ኣብ ውጭ ኣብቲ ዝግበር ኣብ ገዛ ንሕና እውን ክንፈልጦ ኣለና እንታይ ምኳኑ። እቲ ቴራፒ ክንርኢ ኣለና። ቤት ትምህርቲ ከይድና we have to get involved። እንድሕር ንሕና ኢንቮልቭ ዘይኮይንና እቶም ቴራፒስት ስራሕ እዩ ንኦም፣ they're not as invested ከም get involved, be support group እንድሕር ኣሎ፣ ናይ ፃዕዱት ኮነ፣ ናይ ሓበሻ ኮነ፣ ናይ ዓረብ ናይ ኮነ ዝኾነ ካብኡ ኢና ሪሶርስ ንረክብ። So let's join hands። ብፌስቡክ ክንሕግዘኩም ኢና። ብዝኾነ ናተይ ስልኩን ክትህብዮም ትኽእል ኢኺ። We can talk on the phone። ኣድሓነት ምሳኺ እውን ክንሰርሕ ኢና። ብኣትላንታ እውን ኮነ we'll work to support the community። ህዝብና ሓገዝ የድልዮ እዩ፣ ደቅና ሓገዝ የድልዮም። We're ready to help you guys. Definitely, definitely. And ከምዚ ኩሉ ግዜ ድብሎ ናትኪ I know ብዛዕባኺ ኢና ንዛረብ ዘለና ኣብዚ። And like I always say ንባዕለይ ኣነ መፅአ ስለብዚ ድዛረብ ኣብ ፌስቡክ ማለት እዩ ንዓይ ጥራሕ እዩ ሰብ ድፈልጠኒ። But we know that the whole family ናትኩም ማለት እዩ ኩሉ ስድራ is invested እዩ ድገብር ማለት እዩ። The same thing ንሕና ኣነ ንስኽን ኣብዚ መፂና ናይ ተዛረብና ኣነ ንስኽን ጥራሕ ኣይኮንና እቲ ስራሕ ንገብሮ ማለት እዩ። Okay? The dads are involved. siblings are involved፣ እቶም ኣሕዋት፣ ኣቦታት involved ብጣዕሚ ኩሉ ግዜ ናይ ሰብኣየ፣ ብሰብኣየ ክዛረብ በዓል ቤተይ ማለት እዩ። ኣብዚ he doesn't ካሜራ ገለ፣ he's camera shy። ብጣዕሚ involved እዩ ኣብ ገዛን ኣብ ኩሉን ብጣዕሚ involved እዩ ምስ ደቁ ማለት እዩ። The same thing ኣብ ስድራኹም ማለት እዩ። Congratulation ክብለኪ ይደሊ። ናይ ደቅኹም ክልቲኦም ሃይ ስኩል ወዲኦም እዮም፣ ሓደ ብካለጅ ኣቢሉ ኣሎ ማለት እዩ። And ጓልኪ እውን last year ABA certification ኣብ ተኣሽሙ ረኺባ። So that means ABA provider ኮይና ኣላ or soon ክትከውን እያ ማለት እዩ። So ከምዚ ዝረኣየኒ ሲ ፋሚሊኹም ሲ not only the whole family፣ ኩሉ እቲ ስድራ ቤት ሲ ነቲ ናይ ኦቲዝም ተኣሽሙስ ተቐቢልዎ ሲ ብእኡ ከዓኒ ንፅቡቕ ይሰርሓሉ ማለት the whole family፣ which is ብጣዕሚ ንዓይ ደብለኒ ማለት እዩ። Why don't you tell me ናይ ፋሚሊኹም ካልእ ተብሎ ማለት እዩ? Why don't you tell me as family እንታይ ትገብሩ? ኦቲዝም is ከም ትፈልጥዮ ካብ ንእሽትኦም immersed ኮይንና ኢና። ካብ ንእሽቶ ከለዉ እታ ዓባይ ጓለይ she was 5፣ ዳያግኖስ ክኾኑ 8 ነይራ። So ፅቡቅ ካብ ንእሽትኦም ንሳ ብደንብ እያ ቴክ ኬር ትገብሮም፣ ትፈልጦም እያ፣ ገለ ትብሎም እያ። ሜዲካል ስኩል ነይራ ጀሚራ፣ ግን እቲ ናይ ABA ተራፒ እየ ድገብር ኢላ ገዛ መፅኦም ክሳብ ሕጂ ሓደ ወዲ ABA ረክብ እዩ። So she's very immersed in it። So ABA ጀሚራ፣ ተማሂራ፣ ማስተርስ ኣለዋ ብቻይልድ ዴቨሎፕመንት። ሕጂ እቲ ናይ ፈተና ሓሊፋ BCBA ኮይና ኣላ፣ ትሰርሕ ኣላ ሴንተር። ብጣዕሚ she lives it። ብጣዕሚ ትኽእሎ እያ ትስራሕ ብደንብ። I'm always amazed how well she ክትገብሮ። እታ ንእሽተይ ጓለይን ብጣዕሚ ንፍዕቲ እያ። ሕጂ ገዛ እሳ ኣላ፣ ሓደ ተራፒስት ኣሎ፣ ግን እሳ ኣላ፣ 17 ዝኾነት ጓል ኣላትኒ። ንሳ እውን ብጣዕሚ ንፍዕቲ እያ። ሰፖርት ግሩፕ ክትገብር ከለና ንሳ እያ እቲ ኩሉ ነገር ተብሎ፣ ትሕግዞም፣ ቶም ትሕግዙና። She's gifted in that። ስለተቐበልናዮ it's part of our life ኢልና we didn't run away from it። ደቃ ክልቲኦም ኣብ ቤት ትምህርቲ their brothers ዝዛረቡ እዮም። ናይ ኦቲዝም ነገር እንድሕር ተባሉ ንሳቶም እዮም ዝፈልጡ and they're proud of it። They're proud of it ማለተይ ሓፊሮም ኣይኮነን ትዛረቡ። ሕጂ ሓዙቶም ገለገ ቤት ትምህርቲ ክመፁ፣ ገዛ ክመፁ ከሎ እዚ ወደይ ሓወይ እዩ፣ ኦቲዝም ኣለዎ ገለ ኢሎም ጣጣጣጣ ኢሎም የዘርብዎ። So comfortable ኢና ሰብ ገዛ ክመፅእ ከሎ። ገ ሓደ ወደይ ዘለንበት ኖይዝ ዝገብር እዩ። ትፈልጢ ኢኺ ኦቲዝም ከም ዘለዉ። ገለ ሳቶም እንድሕር they're pretty girls ሓቅፍ ይስዕሞም or ሰብ ገለ you know he doesn't know she's pretty, you know? Yes. So ታት comfortable ኮይኖም ደቀይ ብዛዕባ ኦቲዝም፣ ብዛዕባ special needs comfortable ኮይኖም እዮም ዓብዮም። So siblings ክንሓስቦም ኣለዚታት ነገር ከይሓፍሩ፣ ወደይ ሓወይሲ ከምዚ እንድሕር ገይሩ መሓዙተይ ከምዚ ከይብሉ we have to make them comfortable፣ ክንነግሮ proud ክኸውን፣ እዚ ወዲ ሓወይ እዩ፣ እዚ እዩ ሽግሩ። That's it። ፑሽ ኣይገበርክዋን ጓለይ ABA ክትከይድ ገለ፣ ባዕላ እያ ሓሲባቶ ሓሲባቶ this is something you're good at it ላይላ ገለ ኢለያ ኣቢላቶ። ሰብኣይ እውን ይሕግዘኒ እዩ። እንድሕር ዘይሓገዘኒ እዚ ምግባር ኣይከኣልኩን ነይረ። He would have told me go back to work ኣይበለኒ። እዚ ዲኺ ትደሊ? ኦኬ ግበርዮ። ይሕግዘኒ እዩ financially ኮይነ ብኩሉ ነገር። ሕጂ ክወፅእ ከለኹ እንትን ኣውትሪች ክገብር ካብ ከተማ ክወፅእ ከለኹ እሱ እዩ ነቶም ቆልዑት ዝርኢ፣ ንወደይ ዝርእዮ። So ናይ ፋሚሊ ኩላትና ንገብር ኢና። Extended family እውን ኣለኒ። ኣሕዋተይ እውን ይሕግዙኒ እዮም፣ financially ኮነ ሰፖርት ይገብሩኒ እዮም። ኩሉም ስድራ ቤት autism is our family እንትን mission። Yeah፣ ከም ዝበልክዎ that's amazing። ኣይመረፅናዮን፣ ተመሪፅና ኢና ግን ተቐቢልናዮ። ስለ ዝተቐበልናዮ and that's amazing። እሱ ክፈልጥ ሰብ ኢለ ከዓ ከምኡ ድብል ዘለኹ ሲ yes ክንቅበሎ ኣለና። መጀመርያ እስኺ ስለ ዝተቐበልክዮ፣ ሰብኣይኪ ማለት በዓል ቤትኪ ስለ ዝተቐበሎ፣ ነቶም ቆልዑት ከዓኒ ንስኻትኩም ከዓኒ ኣቢልኩምሎም ማለት እዩ። ምሕባእን ገለን ስለ ዘይኮነ እቲ ሓቂ it happened, we accepted it and we accept them ቆልዑት a part of our family ማለት እዩ። ፋሚሊ ናትና ስለ ዝኾኑ ማለት እዩ። ኩሉ comfortable ኮይኑ ማለት እዩ። More easy ትገብሮ ማለት እዩ። No, it's not easy life ኣይኮነን። ኣነ ንስኻ ንፈልጥ ኢና easy life ኣይኮነን። ግን እንድሕር ተቐቢልካዮ እቲ ኤነርጂ ከም ዝበልክዮ ሰብ ከይብለኒ ገለ ደይኮነ፣ ከመይ ጌርና ነዚ ንሓልፎ፣ ከመይ ጌርና ነማዕብሎም ነቶም ቆልዑት፣ ከመይ ጌርና እቲ ፖተንሻል ናቶም ክበፅሕዎ ዝኽእሉ፣ ነናቶም ዲፍረንት እንዲዮም ፍሉያት ስለዝኾነ ነብፅሖም። And you can see that ትሪኦ ማለት እዩ ካብቲ ስድራኹም ኩሎም ማለት እዩ እቶም ደቅኹም በፂሖሞ ዘለዉ ኩሉ ነገር ሲ ካብኡ ኢኻ ትርኢ። That's why ኩሉ ግዜ ንብል ነቲ ኩሉ ቆልዑት ነቶም ኣሕዋት ዋላ ኣብኡ ከነእትዎም ኣለና፣ ክንምህሮም ኣለና። ንምንታይ ፅባሕ ንጎቶም ቆልዑት እውን ይስምዖም እዩ ብውሽጢ፣ ዋላ ምስ ዓበዩ እውን ክሓቱና እዮም ከመይ ጌርኩም ንሓወይ ንሓፍተይ ሒዝኩሞም፣ ኩሉ እዚ እውን ኣሎ ማለት እዩ ኣብ ውሽጦም ነብሎ። So ብጣዕሚ that's ብጣዕሚ ፅቡቅ ነገር ኢኹም ጌርኩም፣ ብጣዕሚ ኢምፖርታንት ንደቅኹም ከዓ ብደቅኹም ከዓ ትርእይዎ ኣለኹም። ከምዚ ኩሉ ግዜ ድብሎ you reap what you sow። እስኻትኩም ከዓኒ እቲ ኣብ ደቅኹምን ኢንቨስት ዝገበርኩሞ እሱ ኢኹም ትረኽቡ ዘለኹም ብደቅኹም። So congratulations፣ ብጣዕሚ ዓቢ ተኣሽሙ እዩ። ንነብስኹም ኮንኩም ከዓኒ ንስድራኹም ኮንኩም ንደቅኹም ኮንኩም ንኻልእ ስድራ ቤት ንኩልና ትኾኑ ኣለኹም። So I would like to thank you። ናይ መወዳእታ ከዓኒ ክንዓፅዎ ኢና ሕጂ። ዝኾነ ክትብልዮ ትደሊ ማለት እዩ፣ ከም ዝበልናዮ ተስፋ ኢና ንደሊ ብዚ ተኣሽሙ ማለት እዩ። ብዘይ ተስፋ ዝኾነት ነገር ክንረክብ ኣይንኽእልን ኢና። ተስፋ እንድሕር if you give up፣ ተስፋ እንድሕር ከይዳ ካብኡ ብድሕሪኡ ዝመፅእ ነገር የለን ማለት እዩ። ስታክ ኮይንካ ክትነብር። And I know እስኻ you're big in that። ብጣዕሚ ተስፋ ኣይነቑረፅ ክትብሊ ናይ መወዳእታ ክገድፈልኪ እየ ማለት እዩ ንዓኺ። ኣድሃነት ሓፍተይ፣ የመስግነኪ ናይ ብሓቂ። ትገብርዮ ስኺ ብዙሕ ነገር እዩ። ብዙሕ ሰብ እዩ ናትኪ ፕሮግራም ድከታተል፣ ብዙሕ ነገር ትገብሪ ኣለኪ። So I appreciate you and I pray for you። ብዙሕ ነገር ኣሎ፣ ብዙሕ ስራሕ ኣለና ነንስኽን ትሕትና ክነምሕር፣ ግን ፕሪቪሌጅ ኢና። Exactly. እዚ እግዚኣብሄር ዓላማ ሂቡና እዚ ክንገብር ሲ ገለስ ኣነ ንእግዚኣብሄር ብጣዕሚ የመስግኖ። ንምንታይ ክንደይ ካልእ ነገር ክንገብር ንኽእል ኢና ነንስኽን፣ ግን እዚ ኦፖርቹኒቲ ሂቡና እዚ ህዝብና ክንሕግዝ ስለበለና ንእግዚኣብሄር የመስግኖ እየ። ኣነ ናይ ብሓቂ ናብራ ከቢድ እዩ ከም ዝበልክዮ፣ ኦቲዝም ክልተ I can write about the things we went through። ግን ንባዕለይ ንልያሲ እግዚኣብሄር ፅቡቅ ገይሩለይ እየ ድብል ብውሽጠይ። I'm a better person በዚ ስለዚ I'm a better person። እሞ ኢንከሬጅ ክገብረኪ፣ እስኺ you're amazing young lady፣ ግን እግዚኣብሄር ዝበለፀ ገይሩኪ እዚ ዝሓለፍክዮ Amen, amen. Yes. ሊፍት ገይሩኪ ርድዓኪ ኣሎ ምሽ፣ ከም ዝደበርክዮ እግዚኣብሄር ሊፍት ገይሩኪ ዝበለፀ ሰብ ክትኮኒ። እሞ ንእግዚኣብሄር የመስግኖ እየ፣ ንዓኹን የመስግነኪ እዩ። I would love to do this again። ካልእ ነገር እንድሕር ኣሎ እንደገና እንዳበልና maybe I'll add some of my Tigrinya speaking buddies. Yes, definitely. ኣደ ትግርኛ I wish እመሃር እየ ሕጂ እውን፣ don't give up on me. No, no, no። ፅቡቅ፣ ብጣዕሚ ትግርኛ ፅቡቅ እዩ ዘሎ። That's why ኩሉ ግዜ እግዚኣብሄር ኩሉ ግዜ የብሎ እዩ። ዋላ ንሕና ፈሪሕና ነብሎ፣ ዝኾነ ፅቡቅ መሰጅ ሒዝካ እንድሕር መፂኻ እግዚኣብሄር ኩሉ ግዜ ንዓይ ኩሉ ግዜ ንእግዚኣብሄር ሓግዘኒ እየ ዝብሎ። Amen, amen to that። ሓጊዙና እዚ ጌርና ኣለና። እግዚኣብሄር ይመስገን። Thank you so much ኣድሓነት ሓፍተይ። Thank you, thank you። ብጣዕሚ ከመስግነኪ ይደሊ። እዚ ከዓ መጀመርታ እዩ እምበር መወዳእታ ኣይኮነን። ከም ዝበልክዮ ብዙሕ ስራሕ ኣለና። እዚ እንዳበዝሐ እዩ ዝኸይድ ዘሎ፣ ብጣዕሚ እንዳገነነ እዩ ዝኸይድ ዘሎ። ንሕና ከዓኒ ንደቅና ሓጊዝና ነቶም ካልኦት ኩሎም ደቅና እዮም ማለት እዩ። እግዚኣብሄር እንድሕር በዚ ትረስት ገይርና፣ እግዚኣብሄር እንድሕር ነዚ ኣብዚ ኣቢልና፣ ንሕና እውን ክንቅፅል ክንሕግዝ ኢና ንደሊ። እሞ I thank you። ብሓንሳብ ኮይና ክንሰርሕ I cannot wait። ሞር ተኣሽሙ እዩ፣ ሞር ስራሕ እዩ ዝፅበየና ዘሎ ማለት እዩ። ብዙሓት ምስ ካልኦት ኮይና እውን ክንሰርሕ እቲ ትምኒተይ ናተይ እሞ ከዓኒ thank you so much። ስጋዕ next time ከዓኒ ሃፒ ኣውደ ዓመት፣ ሃፒ ኢስተር ናይ ዓድና ማለት እዩ። Thank you። Especially ብዚ ሕጂ ግዜ I know busy ኢኺ፣ ኣብ ስራሕ ኢኺ ዘለኺ። Last minute እዩ ከዓ ነይሩ፣ እዛ ኤፕሪል ከይተወደአት ከላ ክነብላ ኢለ እየ ማለት እዩ። So I really, I appreciate you። And yes, I do pray for you because we all need prayers ኩሉ ግዜ ማለት እዩ። Mostly for God's wisdom፣ ዊዝደም ክበና ንኩሉ ነገር፣ ፍልጠት ጥራሕ ዘይኮነ ዊዝደም ክበና ማለት እዩ። I really appreciate you and then keep speaking your truth ከምዚ ትገብርዮ ዘለኺ and we'll let እግዚኣብሄር do the rest. We'll let እግዚኣብሄር do the rest. ሕራይ ልያ ሓፍተይ፣ ሕራይ ቻው በሊ። Bye. Bye.